حال كله لو زي كتته خد حزني بكته تاريخ البقيو دوخر زموته حليب الموت يروح زي أساسه عايقوم الدنيا قرجع زي حرسه سلام تخطاتلت نايت شانل كما يتخونوا صبوك تكونوا ناي ووترو تمنيتنا يو لومون كم ووترو عبيت زيناتات عالم عقدا سنة زلوهم عالمنا شيب تقبر زلو مازن زتحزو زلو عبيت هاقراتنا عالمنا دما انتاي يقولو انتاي يقبر لو كان ريكن فتنينا مغنياتو قبل علن تحت قصو سلازي خيط تسلوا እቲ ፅልዋናቶም ብዓለም ደረጃ ዘሎ ኣብ ዘባና እንታይ ይመስል ኣብ ዓድና ድማ እንታይ ይመስል ብፍላይ ድማ ኣብ ኩሉ ኩርናዓት ዓለም ንነብር ዘለና ንኩልና ኣገዳስነት ክህልዎ ዝኽእል ዝበልክዎ ዜናታት ሒዛ ቀሪባ ኣለኹ ክሳብ መወዳእታ ምሳና ፅንሑ ነዚ ስራሕና ድማ ብላይክ ተጀመርኩሞ ሓጋዝ እዩ ናብ ካልኦት ንክበፅሕ ነቲ ስራሕና እውን ሓገዝ ይኾነና ናይ ሎማ ኣርእስቲ ስፍዕ ዝበለ ክኸውን ኣብ ከመይ ዝበለ ደረጃ ናይ ዓለምና በፂሕና ከም ዘለና ክርዳእና እዩ ምክንያቱ ምናልባት ንምግናን ኢሉ ዝግበር ክመስለና ክእል ግን it's not like that ኩሉ ነገር ኣስተውዒልና እንተኸድናዮ ልዑል ኣገዳስነት ከልዎ ይንዓና መሃር ዝኾነ ትሕዝቶ ድማ ክንርኢና let's start here. The warning by Britain's head of defense that China poses a real nuclear threat to the West ahead has set the proverbial cat amongst the pigeons. The British Admiral has said that there's a word that China's nuclear arsenal will be on par with that of the Americans and the Russians by as early as 2030. That's just 6 years away from now. And that a third nuclear age is in the offing. Our export gives more details. The Admiral ኣብዚ ዋን እዚ እንታይ ዝብል ዘረባ ንሰማዕ ኣለና ብዙሕ ግዜ ንሽተይ መንራዩ did plain speak on threats faced and responses needed. He defined it as battle lines for this third ኣብዚ ዘበና ኣብዚ ሕጂ ዘለና እዋን ድሕሪ ናይ 30 ዓመት 30 ገለን ዓመት ዕረፍቲ ናይ ዝሑል ኩናት ካልእ መልክዕ ናይ ዝሑል ኩናት ግን ከምቲ ናይ ቀደም ዝሑል ኩናት ዘይኮነ ረቂቕ ቴክኖሎጂ ዝዓጠቓ ሓደገኛ ኣፅዋር ዝዓጠቓ ዓበይቲ ሃገራት እየን ተፋቲተን ዝርከባ ነዚ ዝሑል ኩናት ድማ ዝያዳ ብፕሮፓጋንዳ ዝደፍኣሉ ዘሎ ምዕራባዊ ዓለም እዩ ኣሜሪካ ኤሮፓ ኮይኖም ነቲ ካልእ ዓለም ነቲ ንሳቶም ክቆፃፀርዎ ዘይክእሉ ወይ እውን ዝወዳደሮም ዘሎ ዓለም ከም ሰይጣናዊ ዓለም ሓደገኛ ዓለም ንዓለምና ጥፍኣት ከምፅእ ዝኽእል ሓይሊ ብምባል ቀፃል ኣንፃሩ ፕሮፓጋንዳ ይገብሩ ኣለዉ ካብ ምንታይ ተበጊሶም እዮም ራሽያ ንኤሮፓ ሓደጋ ትፈጥራላ ፑቲን ሃገራት ክወርር ግዝኣቱ ከስፋሕፍሕ ዝገብሮ ዘሎ ናበሉ 10 ግዜ ኣብቲ ሚድያ ይዛረቡ እቶም ሊቃውንቲ ናቶም ግን ኣብ ነፍሲ ወከፍ ካብቲ ሚድያ ውፅእ ክብሉ ከለዉ እዚ ኩሉ ዝግበር ዘሎ ምስፍሕፋሕ ናይ ኔቶን ግበታ ናይ ኣሜሪካን ዝፈጠሮ ምዃኑ ኸ ይነግሩና ሕጂ ነይናይ ኻ ክትፈልጥ ዘለካ እንታይ ዝግበር ዘሎ ብፍላይ ንቻይና ክሳብ ሎሚ ኣብ ታሪኻ ዝኾነ ይኹን ናብ ኣፍሪካ ይኹን ናብ ካልእ ዓለም ዘቕንዐ ወተሃደራዊ ምንቅስቓስ ግዝኣት ይኹን ሓይሊ ተጠቂማ ዘይትፈልጥ ሃገር ንዘበናት ምሉእ ንኣፍሪካ ዝገዙ ዝነበሩ ከምዚ ሓንቲ ዓባይ ሓደጋ ተውርደልና ዘላ ገይሮም ክሸጡልና እዮም ዝፍትኑ ዘለዉ ናው ረይዎ ነዚ ከመይ ገይሮም ነቲ ሓበሬታታት ጠማዚዞም ሓደ ማእዝን የትሕዝዎ ኣለዉ ግን ሓቅነት ኣለዎ nuclear age beyond the Cold War and non-proliferation eras. Russia, China, Iran, North Korea on one side, the Western Bloc, the US, NATO, UK on the other. He cited what he called a threat to the West from each. Russia's wild threats of tactical nuclear use and simulated attacks against NATO countries, a continuous nuclear build-up in China, Iran's refusal to cooperate with the International Atomic Energy Agency, and North Korea's ballistic missile program and erratic behavior. እጅንታዩ እቲ ዘጉርዖም ዘሎ እቲ ንሳቶም ከም ፀላእቲ ቆፂሮሞም ዘለዉ ሃገራት ወተሃደራዊ ዓቕምናቶም ካብ መዓልቲ ናብ መዓልቲ ካብ ወርሒ ንወርሒ ካብ ዓመት ንዓመት ብቕፅበት ብቕልጡፍ ይምዕብልን ይሕይልን ስለ ዘሎ ንሳቶም ድማ ምስ ክወዳደር ዝኽእል ተበግሶታት ክወስዱ ስለ ዘይክእሉ እቲ ቁጠብኦም እውን ንዑ ሰፖርት ክገብር ስለ ዘይክእል ምክንያቱ ከምኣቶም ክኸዱ እንተጀሚሮም ዓብ ቃንዛብ ስቃዮም ኣብቲ ቁጠባናቶም ክፈጥረሎም እዩ ዳትስ ዋይ ድማ ንዑን ተገይሮም ንዖም ክሳራ ይዘስዕበሎም ነተን ካልኦት ሃገራት ግን ካብ መጀመሪኡ ስግኣት ስለ ዝነበሮም ካብ መጀመሪኡ እናሃነፅዎ ስለ ዝፀንሖም ኣብ ዝበፂሖም ቻይና ወተሃደራዊ ጉዳይ ናታ ብፍጹም ንሓንቲ ሰከንድ ትጠራጠረሉ ወይ ካ ኣሸላሽላ ትሪእየሉ ይኮነን ሓያል ወተሃደራዊ ዓቕሚ ክህልዋ ኣለዎ ራሽያ ከምኡ ሰፊሕ ባጀት ናቶም ዝኾነ ይኹን ዋጋ ከፊሎም ሃገራዊ ድሕነቶም ቀዳምነት እዮም ዝህቡ ኣብ ኤሮፓ እቲ ባጀት ናቶም ካብቲ ዘሎ ሽግር ዘቑይቆም ናብ ወተሃደራዊ ተገይሮሞ መናብሮ ቁጠባ ናይቲ ሃገር ካብቲ ሕማቕ ዘለዎ መሊሱ ክብእስ እዩ ነዚ ድማ ክቋፀርዎ ስለ ዘይክእሉ እንታይ እዮም ዝገብሩ ዘለዉ
ከምቲ ናይ ካልኦት መወዳድርቶም ዝገብርዎ ዘሎ ኢንቨስትመንት ዲፈንስ ክገብሩ ስለ ዘይክእሉ ብኣፎም ነቲ ነገር ሓደገኛ ምዃኑን ምናልባት ሰንቢዶም ወይ እውን ተዳሂሎም እንተገደፍዎ ዝብል ሰፊሕ ዝኾነ ፕሮፓጋንዳ እዮም ፈንዮም ዘለው ንኣብነት ቻይና ናይ ሓደ ወታደራዊ መጽናዕቲ ናይ ዓዲ እንግሊዝ ከም ዝገለጾ በዚ ሕጂ ትኸዶ ዘላ ኣብ ዝመጽእ ዘሎ 10 ዓመት ኒኩለራዊ ኣጽዋርናታ ክንዲ ናይ ራሽያን ክንዲ ናይ ኣሜሪካን ክበጽሕ ከም ዝኽእል እዮም ገሚቶም ዘለው እዚ ኸ እንታይ እዩ ንዶናልድ ትራምፕ ዝያዳ ክትንክፎ ዝኽእል እዩ እዚ ምክንያቱ ቻይና ተርክበካላ ወታደራዊ ዓቕሚ ተሓልፈካላ እንተኢሎም ርግፀኛ ዶናልድ ትራምፕ ቀልጢፉ ሓደ ቅጽበታዊ ስጉምቲ ክገብር ክፍትን እዩ ኦፍኮርስ it's all mind games ንዶናልድ ትራምፕ ኢሎም ዝገብርዎ ማለት ኣይኮነን ግን ብሓፈሻ ኣብቲ ኢጎ ናይ ኣሜሪካውያን ቻይና ክትሓልፈኩም እያ ቻይና ዲያ ክትቅድመኩም ገለ ዝብል ዘረባ ንኣሜሪካውያን ክትንክፎም ዝኽእልን ከርሲኖም ዝኽእል ምዃኑ እዮም ዝፈልጡ ኣብቲ ታሕቲ ወሪድና ክንሪኦ ከለና ግን እዚ ገይም እዚ ንመን ይዘርብዕ ክንርኢ ኢና The biggest challenge he warned comes from here. China as a nuclear threat was insignificant for decades. Now its nuclear arsenal is said to be expanding more quickly than anyone else. These figures from the Federation of American Scientists and the Pentagon China Military Power Report point at a tripling of China's nuclear arsenal by 2035. That will bring Beijing at par with Moscow and Washington in terms of nuke wealth. So እንታይም ዝብሉ ዘለው ኣብዚ ዝመጽእ ዘሎ ዓመታት ቻይና ንኩላቶም ከተርክቦም ከም ትኽእል ብፍላይ ንራሽያን ንሕቡራት መንግስታት ኣሜሪካን በቲ ዘለዎም ናይ ኒኩለራዊ ዓቕሚ ከተርክቦም ከም ትኽእል ብብቅዓት ናይቲ ኒኩለራዊ ዓቕሚ ናታ ድማ ክትሓልፎም ከም ትኽእል ምክንያቱ ቻይና ትሰርሖ ዘላ ኣፅዋር ኣብ 2024 ኣብ 20 ኣብቲ ሌይተስት ቴክኖሎጂ ዘለዎ እዩ ናይ ቻይና ጥራይ ዘይኮነስ ብዓለም ደረጃ እቲ ዓለም ኣብ ቅልጡፍ ዝኾነ ቴክኖሎጂ ኣብ ዘላትሉ እቲ መሳርሒ ኣብቲ ኣፅዋሮም ዝኣቱ ዘሎ ሞር ሓያል ክኸውን ምክንያቱ ናይ ራሽያ ናይ በዓል ኣሜሪካ ኣብ 60ታት ተሰርሐሎ ኣብ 70ታት ተሰርሐሎ ኣብ 80ታት ተሰርሐሎ ኣብ 90ታት ተሰርሐሎ ናይ ቻይና ግን ካብ 90ታት ዝጀመረ እንተኢልናዮ ኣብዚ ዝሓለፈ 10 ዓመት ወይ እውን 10 ዓመት ድማ ብቕልጡፍ ዝወሰኸ ስለ ዝኾነ ሌይተስት ቴክኖሎጂን ሃይስት ኬፓቢሊቲ ዝለዓለ ዓቕሚ ዘለዎን ረቂቕ ቴክኖሎጂ ዘለዎን ምዃኑ እዩ ዝንገር እዚ ነገር እዚ ሪፖርታት እዚ ስለምንታዮም ኣሜሪካውያን ዘውፅኡልና ኣለዉ ስለምንታዮም ናይ ፀላእቶምን ሓይልን ከምዚ ዝነግሩ ምክንያቱ ቢዝነስ ኢን ኣሜሪካ እዚ ስምዕዋ ኣብዚ ሕጂ እስከ the three of you have spoken twice, and I haven't heard one of you mentioned anything about the numbers that are dying in Ukraine. I mean, we have these less privileged people who actually didn't start the war, but are dying in it. And I don't know how your industry can be so disconnected from what happens when you're ኣብ ባይቶ ናይ ኤሮፓ ዝተገብረ ኮንቨርሴሽን እዩ እንታይ ዝብሎም ዘሎ ኣባል ናይ ባይቶ ናይ ኤሮፓ ዝነበረ እዩ እንታይ ዝብሎም ዘሎ ሪፖርት ክትቡ ከለዎም ብፍላይ ነቶም ሚኒስትር ምክልኻል ነቶም ኣፅዋር ዘፍርዩ ካምፓኒታት እዩ ዝዛረቦም ዘሎ ኣብዚ ብትክክል ክንዲ ምንታይ እቲ ትገብርዎ ዘለዎም ኣፅዋር ወይ እውን እቲ ትሸጥዎ ወይ እውን እቲ ብዛዕባኡ ንዛረቦ ዘለና ኣብ ልዕሊ ደቂ ሰባት ብፍላይ ድማ እቶም ኣብዚ ኩናት ዝኾነ ይኹን ረብሓ ዘይብሎም ወይ እውን ድኻታት ማለት እዩ ድኻታትን ፅጉማትን ንሳቶም ኣብ ኩናት ዝኣትዎ መብዛሕትኡ ግዜ እምበር ደቂ ሃብታማት ኣብ ዩክሬን ኣብ በዓል ሞናኮ ኣብ በዓል ዱባይ እዮም ዝዕንድሩ ዘለዉ ኣብ ኤሮፓ ኣብ ፓሪስ እዮም ዘለዉ እቲ ወዲ ድኻ ግን ኩሉ ግዜ ውግእ እንተጀሚሩ ንድኻ ንፅጉምን እዩ ዝረክብ እዩ ዝበሃል ኣብ መወዳእታ ዘለዎ ሰብ ሸተት ኢሉ ወላ ኣብቲ ግንባራት ተኸደ እውን ቦትኡ ፅቡቕ ቦታታት ክኸውን ይኽእል እዩ እቲ ሓንቲ ዘይብሉ ሰብ ግን ካለ ምርጫ ስለ ዘይብሉ እዚ ኩናት ከምኡ እዩ ብፍላይ ኣብ ዩክሬን ንሪኦ ዘለና ድማ ልክዕ ረዲኹም ኣለኹም እቲ መንእሰይ ናይቲ ሃገር እቲ ኖርማል መንእሰይ ናይቲ ሃገር ግዳይ ኮይኑ እዩ እቲ ዓቕሚ ዘለዎን ቀደም ሃዲሙ ካብቲ ኩነታት እንታይ ዝብሎም ዘሎ ከመይ ጌርኩም እዚ ኩሉ ቃንዛ ኣብ ልዕሊ ሰባት እናወረደ ከሎ ዘይስማዓኩም ኣፅዋር ጥራይ ንኽሸጡ ትህወኹ ዘለኹም ይብሎ ሕጂ ዝዛረባ ግን ድራማቲክ ክትከውን equipment is used by either side. The equipment that you make is designed to kill people, and I don't know what you think about it in those terms. Back in 1960, Eisenhower, when he was leaving the US presidency, he warned America about the developing entity which he described as the military-industrial complex. I think it was the first time the term was used. And this idea that, if you make the stuff, you don't necessarily have to use it. Well, that's not actually the way it works, right? If you make it, there's pressure to use it. The Americans spend over $800 billion a year on arms. The Americans have dropped more bombs than the rest of the world put together since 1945. You make it, there's a pressure to use it. So እንታይ ዝብሎም ዘሎ ናይ ብሓቂ መሪር ዘረባ ተስምዖም ዘሎ ሓደ ፕሬዚደንት ናይ ኣሜሪካ ኣብ 67 ኣይዘንሃወር ዝበሃል ካብ ስልጣኑ ክወርድ ከሎ ኣሜሪካ ሓደ ዓብይ ብድሆ ኣለዎ ኣብ ቅድሚያ ዓብ ሓደጋ ይፅበይ ኣሎ ንሱ ድማ
military industrial complex ዝብል ቃል መጀመርያ ዝተጠቀመላ ንስዩ ኮንሰፕት እንታይ ማለት እዩ እቲ ወታደራዊ ሓይሊ ምስቲ ኢንዳስትሪያል ምስ ሚድያ ሓዋዊሶም ንኣሜሪካ እዚኣቶም ክገዝእዋ እዮም ዝፍትኑ ዘለው ኣሜሪካ ድማ ክጥንቀቕ ኣለዋ ኢልዎም ታዘረባ ንሱ ኢልዋ እቶም ዝበሎም ግን ኤግዛክትሊ ንኣሜሪካ ተቆፃፂሮም እዮም እቲ ሚድያ ሒዞሞ ነቲ ሰነድ ሒዞሞ ነቲ ባይቶ ሒዞሞ ፕሬዚደንት ዝመፅእ እውን መጋበርያ ናቶም እዩ ስለዚ እቲ ኣፅዋርቲ ሽየጥ ክጥቀመሉ ይኮን ሰብ ንክጥቀመሉ ኢልና ይኮና ንሰርሖ ይብልዎ ነይሮም ናይ ከመይ ጌርኩም ኩሉ ትሰርሕዎ ፃቕጥን ንሰብ ንክጥቀመሉ ኢልኩም ኢኹም ቃንዛን ስቃይን ሞትን ንኸስዕብ ኢኹም ትገብርዎ ዘለኹም ስለዚ ነቲ ክውንነት ክትቀበልዎ ኣለኩም 800 ቢልዮን ዓመት ወታደራዊ ባጀት ከተውፅኡ ከለዎም ክንዲ ኣሜሪካ ድሕሪ ካልኣይ ኩናት ዓለም ቦምባታት ዝደርበየን ኣብ ልዕሊ ሰባት ስቃይን ግፍዕን ዝፈፀመ ሃገር የለን ኢልዎም ኩለን ካልኦት ሃገራት ንኣሜሪካ ኩለን ሃገራት ዓለም ደሚርካ ዝደርበዩ ቦምባታትን ሕማቅ ኣፅዋራትን ክንዲ ናይ ኣሜሪካ ክኸውን ኣይክእልን እዩ ዝብሎ ዘሎ ባይ ዘ ወይ እቲ ኣብ ኻዛ እስራኤል ደርቢያቶ ዘላ ኣብዚ ዝሓለፈ ዓመት ጥራይሲ ኣብቲ ሂሮሺማ ዝተተኮሰ ቦምብ ናይ ኣቶሚካዊ ቦምብ ብዕፅፍታት ካብኡ ይበዝሕ እቲ ቦምባታት ተኣኪብካ ካልኩሌት ጌርካ ኣብ ልዕሊ ኻዛ እስራኤል ደርቢያቶ ዘላ ስለዚ እቲ ግፍዒ ዝፍፀም ዘሎ ብናይ ቅድሚ ሕጂ ዘይተረኣየ ዓይነት ስኬል እዩ ኩሉ ነዚ ግፍዒ መበገሲት ድማ መብዛሕትኡ ግዜ ኣሜሪካ እያ ትኸውን ዘላ እናበለ ይዛረቦም ዘሎ ውሑዳት እዮም ነይሮም ኣብ ኤሮፓ ሕብረት ባይቶ ኣይ ዶንት ቲንክ ኣብዚ ካልኣይ ምርጫ ተመሪፁ ዳ ኣይተመረፀን ከምዚ ዓይነት ዝቃወሞ ብፀጋሚ ዘላ ከምዘይ ተመርፀት ፈሊጡ ኣለኹ ንሱ እውን ኣይተመርፀን መስለኒ ምክንያቱ ከምዚ ዘረባ ዝዛረባ ባይቶ ክህሉ ይክእሉን እዮም ምክንያቱ ካልኣይ ምርጫ ክመፅእ ከሎ ብገንዘብ ገይሮም ከምዘይ ምረፁ ክገብሮ እዩ Now, you said that it's not a very profitable industry. I beg to differ. There's not many people who agree with you on that. I'd like to compare it against all other industries around the planet. I think the arms industry does really well. And it loves war. Because you make money from war. If I made raincoats and umbrellas, I couldn't sell them if it didn't rain. And you'd struggle to sell equipment if there was no war. And you're selling it by the bucketful at the moment. So ናይ ብሓቂ እዝኖም ደጊፊ ተስምዖም ዘሎ እዚ ዘረባ እዚ ድማ ክሰምዖ ብግዲ ዘድልየና ስለምንታይ ማኒፑሌሽን ወይ እውን ምትላል ብሚድያ ጌርካ ብካልእ መጋበርያታት ጌርካ ምትላል ሓንጎል ሰብ ምዝዋር ምጥምዛዝ ነገራት እናተጋነነ ዝመፅእ ዘሎ ስለዝኾነ እንታይ ዝብለ ዘሎ እታ ኣፅዋርቲ ብዝያዳ እዩ ዝድገም ብዝያዳ ትኸስብሉ ኢኹም ኣይኑ ኸስበሉን እያ ክትብል ሰሚዕካ ኢለካ ፍኮርስ ትኸስብሉ ኩሉ እቲ ገንዘብ ትጥቀምሉ ኣለኹም ድሓርካ ንዘይትኸስብሉ ኣይትሰርሑን ኢኹም ሓደ ኣነሲ ናይ ፅላል ካምፓኒ እንተለኒ ናይ ፅላል ተፍሪ ካምፓኒ እንተላትንስ ማይ ክሃርመለየ ዝደሊ ኢሉ ማይ ዘይሃርብ ተኮይኑ ክሸየጠለ ኣይኮን ፍኮርስ ኣብ ኣፍሪካ ፅላል ካብ ፀሓይ ንከላኸለልካ ግን ኣብ ኤሮጳ ኮይኑ ስለዛረብ ዘሎ እዩ ማይ ዘይሃርብ ተኮይኑ ሰብ ፅላል ክጥቀም ክገዝእ ኣይግደድን እዩ ስለዚ ማይ ክሃርም ክኽእል ኣሎ በንፃሩ ኣፅዋር ክሸጡ ተኮይንኩም ስኻትኩም ድማ ኩናት ክህሉ ክኽእል ኣሎ ኩናት ምስ ዝመፅእ ጥራይኹም ትረብሑ እናበለ ይዛረበሉ ስለዚ እዚ ንሪኦ ዘለና ወጥሪ ናይ ኩናት ናይ ዕግርግር ብድሕሪ መጋረጃ መን ይደፍአሎ መን ይረብሓሉሎ መን እዩ ዝኸስበሉ ዘሎ ምግንዛብ ከድልየና እዩ بقليلو كمتي أبت ميديا زبلونا أقليلهم زريو أنا عايشهم كري وظيفتهم it's not like that كم يكونن تناقرات complex you كردو دمالنا and looking to produce more and more and more because there's a war going on. It's in your financial interest that there's war. You thrive on it. Why can't you just admit that? Where are we going to son, man? نبي حكي بوغيريا سمعوهم كل زي تبلو زلهم وجن ورا وجن عهاتكم نمربحيكم يلستجبريو كاب حدا كوينات نبكال كوينات نخدكتو ربح لزلكم كاوس لتربحيو كاب توجب ربحي زبلنا يا خي وتانا لغايه صلابزي. And now one step closer to Damascus after entering the strategically important city of Hama. In a new video, you can see people cheering as rebels enter the city. Losing control of Hama would be a massive blow to the Syrian regime. The Syrian military says government troops have been forced to redeploy outside of the city. CNN's Ben Wiedemann is closely following all of these developments for us. So just bring us up to speed. Outside of the city. كم سنريو زلنا نبي حكي زحزم كنتاتيو سوريا زبها الهجر درجة نمودا عقدتو يخيدا الحجد ما كورس إذا كنتات زي كبيت كنتات مخاونين عن رجلنا هجرات حيالات تزي كوينن كميلا كم زعنوا مجمع أبنتات نجي بزعنا حنت أبنتي بكا صقرن دي خط فتنجن حنت أبنت كي ناتا قداي كي تودك على أبنت فترة كان هاي السودان هاي الصومال كنبلت أنينا هاي ليبيا هاي اليمن كنبلت أنينا حجدما سوريا كومن يعني راجن حوس دحان كوينا زنبرت حجدما كم دريا زلنا أبتي يماناي وجن تري وزلهم لعلن تايتري لنا نايسها تكأيح مثل زلوا نا بينك قلت زخاري قيح سيريان رجيم تمنجس سوريا زقوا عصر زلوا كفاليو دعيو تبجع دريا زلنا كردش فورسز حنت هاجر يا كرداويان ناي كردس ناي كرد حيلتات زقوا عصر بوتاتاتيو تكتليان ريو دلنا سيريان ريبلس زوم ريبلس حجاز أسفا فيهم زبهال زلهم تكتليا بوتا
ተአሌፖ ሕጂ ድማ ኣብቲ ሓማ ዝበሃል መፅኦም ከም ዘለዉ ስለዚ እቶም መጥቃዕቲ ገይሮም ዘለዉ ዝበሃል ዘሎ እዞም ሲሪያን ረበለስ ዝበሃል እዮም እንደን ሓደ ቀጠልያ ፀሊም ዘለዎ እንተሪኢኹምካ ተርኪ ባክድ ፎርስስ ትርኩት እዝዞም ወይ እውን ትርኩት ደፍኦም ሓይልታት ድማ ኣብ ክልተ ወገን ረይዎ ኣብ ሱርያ ኣትዮም ኣሎ ብክልተ ወገን ናይቲ ቱርክ ደገፋት ዘለዎም ንርኢ ኣለና ከምኡ ድማ ሰመያዊ በዚ ወገን ኢራቅ መፂኻ ድማ እንታይ ዝብል ኣሎ ዩኤስ ኤንድ ፓርትነር ፎርስስ ከዓ እቲ ነዳዲ ዝርከቦ ቦታ እዩ ኣብኡ ከዓ ኣሜሪካ ትድግፎም ኣለዉ ካልእ ድማ ኢስላሚክ ስቴት ፋይተርስ ድማቶም ኣይሲስ ዝበሃሉ ድማ ኣብ ኩሉ ቦታታት ፋሕፋሕ ንሽተይ ትርእይዎም ኣለኹም ኣብ ዝተፈላለየ ቦታታት ተቐሚጦም ከም ዘለዉ እዚ ኩሉ ኣብ ውሽጢ ሓንቲ ሃገር እዩ ስለዚ እቲ መንግስቲ ኖ ቻንስ ኣብ ደማስክስ እዩ ዘሎ ርእሲ ከተማ ናይቲ በሻር አልአሳድ ብሓፈሻ እዛ ሓማ ትበሃል ዘላ ከተማ ግን ናይ ብሓቂ ዓብይ ብለው እዩ ናብኡ እንተመፅኦም ነቲ ኣፍ ደገ ባሕሪ ናይ ሱርያ ክዓፅዎ ከም ዝኽእሉ ስለዚ ካብ ኣፍ ደገ ባሕሪ ክሕናዕ ከም ዝኽእል እቲ መንግስቲ ብኡ መንገዲ ድማ ዓቕሚ ከም ዘይብሉ ክኸውን ከም ዝኽእል እዩ ዝንገር ዘሎ እዚ ኸ እንታይ ዘርእየካ መመሊሱ እናተዳኸመ ዝኸይድ ዘሎ መንግስቲ ቅልጡፍ ዝኾነ መጥቃዕቲ እዚ ኸ ዝተወደበ ብድሕሪ መጋረጃ ፅቡቅ ጌሮም ዘቀናበርዎ ኩናት ምዃኑ እዩ ዝረአ ዘሎ ድሓን ንስማዕዮም ሲኤንኤን ዓብይ ስራሕ እዩ ንዓታቶም CNN's Ben Wiedemann is closely following all of these developments for us. So just bring us up to speed and remind us again why it is so important as we're seeing this shift and we're seeing it happen so quickly in these last few days. Yeah, it was only a few days ago, Erica, that the rebels were on the northern edge of Hama, and today it appears that after clashes from the north, the northeast, and the northwest, that the government forces simply pulled out of the city altogether. What we're seeing is rebels driving largely unopposed into the center of Hama, taking over, for instance, not only the city itself but also adjacent military bases. Some videos coming out of rebels driving by what is clearly an abandoned Syrian Air Force base full of warplanes. We're also seeing videos of them taking control of helicopters and other military equipment. It does appear that the regime سنتين نرجع لنا في كنتات منجسنا سوريا سراويتو كابت بوتاتات تي يوتس كم زلو تي تغيرلو تخايد زلو متكعتي بركات برك بلانت زخونه مخانون لك عبد حقافات نايت منجسريو يحرمو كم زلون اتمنى سراويت دما كم دري زلنا فحبتن نابله كتما دحر كتما قديفو يوز كم زلو سراويت ناي سوريا سلازي ريموبيلايزد كوينو ري اورجنايزد كوينو تمليسو نزي وكثير وزلو بوتاتات كمال سوديا يملصون بحجينا خنريو بات اتن ريو زلنا كونتات حنت هاجر اب تليسانه بعل العراق امناي بعل ليبيا بتاتو اوريدا قالك فالاوات يدلنديو حجي دما بوقي كتفرس تغل هاجرنا نرزلنا اتس هاي تايم بتدغاغامي يزمع صناكم زلغو እዚ ኩናት እዚ ብትክክለኛ ስእሉን ምስሉን ክርዳና ክኸል ኣለዎ እዚ ኩናት እዚ ናይ ረብሓ ኩናት ምዃኑን ሓንቲ ካብዚኦም ኣብ ሱርያ ንሪኦ ዘለና ገለ ኤርትራ ግዳይ ናይ ከምዚ ክትከውን ተመዲብላ ዘሎን ካብ ጥንቲ ዝተመደበላ ሃገር እንትኾና እንተላ ኮይና ቀዳመይቲ ኤርትራ ንስትራቴጂካዊ ረብሓ ናይ ኣሜሪካ ኣገዳስነ ዘለዋ ሱርያ ድማ ልክዕከም እያ ግዳይ ኣሜሪካ ስትራቴጂካዊ ረብሓ ኣለዋ እስራኤል ኣብኡ እቲ መንግስቲ ናይ በሻር አልአሳድ ክወድቕ መት ሃገር ክትፈራረስ ምስተፈራረስ እስራኤል ረብሓታታ ንኸተሳልጥ ይሕግዛ እዩ ስለዚ ሓደ ካብቶም ንእስራኤል ክብድህዎ ዝኽእሉ መራሕቲ ስለ ዝነበረ ኣቡ ኩላቶም እቶም ሓያላት መራሕቲ ገዳፊ ሰዳም ሁሴን በሻር አልአሳድ ንኣሳድ ፋሚሊ ኩላቶም እቶም ሓያላት እዮም ዝበሎም ነተንያሁ ሓደ ድሕሪ ሓደ ናይ መወዳእታ ተሪፍዎ ዘሎ ናይ ኢራን ጥራይ ምዃኑ ምፍላጥ የድሊ እዚ ሓያል መንግስቲ ክህሉ ከም ዘይድለ ነቲ መጋበርያ ናይቶም ሓያላት ስለ ዘየገልግል ኣብዚ ሕጂ ስምዕዎ provoking this war, just like we provoked the war in Ukraine. We are now provoking a war with China. And who benefits? I'll tell you right now. Your enemy is not China. Your enemy is not Russia. Your enemy is the military-industrial complex, which has been fleecing this country to the tunes of hundreds of billions and trillions of dollars. How many times are we going to have a defense secretary say, "Hey, we can't account for $2 trillion in the Pentagon again"? Which has happened twice now in my lifetime. So again, people are being, the war machine cannot be stopped. Who's running this country? The war machine. It certainly isn't Joe Biden making these decisions. I would like to know who. እዚ ዘረባ እዚ ቫይራል ኮይኑ ዘሎ ሕጂ እውን ብተደጋጋሚ ዝመፅእ እዚ ንሪኦ ዘለና ተርእዮ ሓድሽ ተርእዮ ኮይኑ ዝመፅእ ግን ሓድሽ ተርእዮ ይኮነን ዝደጋገም ዛንታ እዩ ዝደጋገም ኩነታት እዩ ካብዚ ደቂ ሰባት ክነቅሑ ክኽእሉሎም ንቅሓት ናይ ደቂ ሰባት ክሕይል ክኽእል ኣሎ ንዓለም ሙሉእ ክንነቅሕ ኣለና ብላብላ ክንብል ከለና እሱ ቢዮንድ ኮንትሮል ቢዮንድ ልዕሊ ዓቕምና እዩ ልዕሊ ዓቕመይ ንዓን ጆርጆ ኣነ ኤርትራውያን ከነቅሑ እየ ዝደሊ እንታይ እዩ ካሱ እታ ጉዳይ ናትካ ኣብ ኢድ
ህዝቢ ኤርትራ ጥራይ ክትከውን ዘለዋ ናይ ኤርትራ ጉዳይ ሕማቅ መንግስቲ ይሃሉ ጽቡቅ መንግስቲ ይሃሉ ፍተዎ መንግስትኻ ጽልኣዮ መንግስትኻ ንህዝቢ ኤርትራ ጥራይ ዝተርፍ ናይ ደገ ምትእትታው ንዓድኻ ሓዊ ንኸተእቱ ተደይ ኮይኑ ለውጢ ከምፃልካ ኣይክልኒ how many examples do you need ክንደይ ኣብነት ኢኻ ትደሊ ክንደይ ኣብነት ክንበኩም ኣለና ወይ ክንደይ ኣብነት ክወሃበካ ክኽእል ኣሎ ክትምሃር በንታ እዚኦም ኩለን ንረቑሐን ዘለና ሃገራት መርገም ስለ ዘለወን ኣይኮናን ናይ ወፃኢ ሓይልታት ኢዶም ስለ ዘእተውለን ክንሕግዘኩም ኢና ኢሎም እዮም መፂኦሞም እንጌስ ወ ሓገዝ ኣይረኸቡ ዓዶም ኣይረኸቡ ሃገሮም ኣይረኸቡ ፋሕብትን ኢራቃውያን ናይ ቀደም ናይ ዘበነ ሰዳም ሁሴን ስእሊ ናይ ሃገሮም ክሪኡ ከለዉ ይበኽዩ ሊብያውያን ናይ ዑመር ኣብ ግዜ ማዕሙር አልገዳፊ ዝነበሮም ሂወት ክዝክሩ ከለዉ ይነብዑ ሶማላውያን ናይ ቀደም ስእሊ ናይ ሃገሮም ናይ ሰማንያታት ስዕድ ባረ ከለዎ ብዕልዋን ብገለን ብሰለማ ዕግርግርን ዘፍረስዎ ናይ ዘበኑ መንግስቲ ክሪኡ ከለዉ ይበኽዩ ስእልታት ንዑ ከም ዝበፅሑ ኣብ ትዊተር ሱዳናውያን ዑመር አልበሺር ሓሲምና ኢሎም ብዲሞክራሲ ቃል ይወፍትኖም ሎሚ ዑመር አልበሺር ለሚኖም ኣይረኽብዎን እዮም ዑመር አልበሺር ክምለሰሎም ይደልዩ የመናውያን ከምኡ እንታይ ማለት እዩ እዚ ኩሉ ግዜ እቲ ዘለካ ሲስተም ብናይ ደገ ሓይሊ ከተፍርሶ ተፈቲንካ ብፍላይ ድማ ኣሜሪካ ነይሮም ምዕራባውያን ሃገራትን ሓጊዞም ኣብ ምፍራስ ናይ ዓድኻ ኢትዮም ፅባሕ ንጎ ንዖም ኣውፂኻ ነቲ ዓዲ ትቕይሮ ከይመስለካ ካብታ ዘለኻያ 10 100 ሜትሮን ውሽጢ ክትኣትኻ ክትወፅላ ኣብ ዘይትኽእል ብፍላይ ከም በዓል ኤርትራ ተኮይኑ ድማ ብቐሊሉ ናኻዕተ ተፈቲሩሉ ነቲ ህዝቢ ብቕልቅል ኣቢሎም እቲ ሃገር ኤርትራ ትበሃል ከም ዘይትህሉ እዮም ክገብርዋ እዚኣ ንፅርቲ ኣብ ካልኦት ሃገራት ከቢድ እዩ ንዖም ኣብ ናይ ኤርትራ ግን እቲ ናፅነትና እውን በፍንጫ ዝመፀ እዩ ፈትዮም ዝሃቡና ኣይኮኑን ስለዚ ናይ ኤርትራ ልዑል ንቅሓት ልዑል ጥንቃቐ ከም ዘድልየና ክንደ ኤቭሪ ዴይ የክብላነ ሓድነት ናይ ህዝቢ ኤርትራ ቀዳምነት ምስጢር ዓወት ምስጢር ቀፃልነት ናይ ኤርትራ ምዃኑ ፈሊጥና ናትና ስራሕ ኩሉ እዚ ቪድዮ ዘምፆ ብግምጣሉ ስለ ንምሃረሉ እዩ ብቃንዛ ናይ ሰባት ክንምሃር ስለ ዝደሊ ኮንኩም ክንፈልጥ ኣለና እንታይ ይግበር ኣሎ ከመይ ገይሩ እቲ ፖለቲካ ይስራሕ ኣሎ ክንፈልጥ ኣለና እዚ ድማ ኣብ ነፍስና መሊስና ክንሪኦ ኣለና እምበር ኣብ ሱርያ ከም ዘጋጢም ኣብዚ ከለጋጢም ፅቡቅ ለሰን ክትፈልጦ እቲ መልእኽቲ ናቱ እቲ ትምህርቲ ናቱ እንታይ እዩ ናባኻ መሊስካ ክትሪኦ ክትክእል ኣለካ ብግልኻ ክትሪኦ ክትክእል ኣለካ ብሃገር ደረጃ ክትሓስብ ኣለካ ብኣህጉር ደረጃ ክትሓስብ ኣለካ ንዑ ንክትገብር ድማ ካብ ታሪክ ክትምሃር ኣለካ Who is making the decisions? And I just want to remind everybody, the United States is the world's terrorist. We just set the Middle East on fire in the last 20 years, and now we're doing a proxy war in Ukraine, which we provoked, NATO provoked, and it was just admitted that we provoked it by the former Prime Minister of Germany, and now we're trying to saber-rattle with China, and they're predicting a war. ኩሉ እዚ ንሪኦ ዘለና ናይ ዩክሬን ይኹን ናይ ማእከላዊ ምብራቅ ብምሉእ እቲ ውግእ ግብረ ሽበራዊ ሓይሊ ኣብ ዓለም ኣሜሪካዊ ዝብል ዘሎ ገለገለ ኣለዉ ኣሜሪካውያን ከምኡ ናበሉ ኖ ኣሜሪካ መላእኽቲ እዮም ስለምንታይ ካ አንፃር ኣሜሪካ ባ ትሰርሕ ይብሉና ኣንፃር ኣሜሪካ እንታይ ኢለ ሰሪሐ ብዛዕባ ኣሜሪካ ዝተባሃልካ ክሰምዐ ይብልካን ኣሜሪካ ፅቡቅ ዝገበረቶ እንተርእየ ድማ ክነግረካ the problem is ኣብ ፖለቲካ ናይ ኣሜሪካ ፅቡቅ ነገር ክትረክብ ከቢድ እዩ ኣሜሪካ ፅቡቅ ነገር በቃ እዚ ሰናይ ነገር ኢሎም ንክገብሩ ዝተበገስሉ ግዜ ክትረክብ ከቢድ እዩ ሆስፒታል ንሶም ሰርሕዎ እዚ ፅቡቅ ሶም ሰሪሖም ክትብል ኣይትኽእልኒ ኢኻ ናይ ኣሜሪካ እቲ ኢምፓየር ናቶም ናይ ረብሓን ግበታን እዩ ስለዚ ፅቡቅ ነገር ንክገብሩ ከቢድ እዩ ንኣታቶም እቲ ፅቡቅ ነገር ናይ ኣሜሪካ ፅቡቅ ገይሮምልካ እንተኢሎምካ ተገዲፎምካ ጥራይ ናፃ እንተገዲፎምካ ከይረበሹኻን ዕግርግር ከይፈጥሩልካ እንተገዲፎምካ ፅቡቅ ገይሮምልካ ቡይና ንሪዮ ንመለስ ኣብ ሱርያ it's painful but we need to learn from it. This was an announcement from the Syrian army that they're pulling out of Hama to spare civilian lives, which is, you have to take that claim with a pinch of salt given the history of the Syrian army and its treatment of civilians. Nonetheless, the fall of Hama really is just yet another massive blow to the regime in Damascus. Keep in mind, it was just last Friday that the rebels were able to take ዝኩሉ ንሪኦ ዘለና እቲ ኩናት ክሳዕ ክንደይ ነቲ ሃገር የዕንዋን የብርሳን ከም ዘሎ ኢና ንርኢ ዘለና it's a very very sad reality ሱርያ already መቐፀልታ ናይተን ዓንየን ዘለዎ ሃገራት ዓረብ ንክትስዕብ ትመስል ኣላ ብገለ ኢንተርቬንሽን ተደየት ሒኖማ መን እዩ ዝኸስብ ዘለካ ኣብዚ ኩሉ ናይ መወዳእታ ኣብዚ ናይ ኩናትን ወረብ ኩናትን በዚያ ክንውዲ ኢና What do the wars in Ukraine and West Asia have in common? The involvement of the United States of America and their military-industrial complex. The Americans are the world's largest exporters of arms. Their weapons do not just sustain conflicts, they also escalate them, and the US profits from it. The American defense industry thrives on global conflicts. It turns chaos into profit. And it has done this again in Ukraine and West Asia. Profits of American defense supplies have soared. We have the latest data from SIPRI, that's the stock. ሰንታይና ንርኢ ኣለና ኩናት ክግበር ከሎ ክልተ መራሕቲ ስለ ዘይተረዳድኡ ወይ እውን እቲ ኩነታት ካብ ምርድዳእ ስለ ዝወፀ ኣይኮነን ኩናት ረብሓ ስለ ዝኾነ ቢዝነስ ስለ ዝኾነ
كمزي نبرت شطو كوينات is business and business دما زبلت business in أمريكا أب عالم كاب زلوا ميتي عبيت أصوار دفريا كامباينتات 4 حدا أمريكان كباب 5% شيات ناي أصوار 5% أصوار دشيات زلا بعالم تعداقة أمريكا كامباينتات ينزوننو تزقرم كي 30% ناتو دما 5 كامباينتات أمريكا ينزوننو لذي إذن 5 كامباينتات من ينتن كل زي نسمعنا بزي لوكيد مارتين زبال زي عبيت نفرتي هم التانكتات فلوي أصوارات دفر كامباني RTX بالالو نورثروب جرومان كوربوريشن زبالالو جنرال دايناميك زبالالو كمون بوينغ زبالالو زياتهم تم دعابي يمكن بلهم كلنا قالوا دما أبتعتيهم كينو مساتهم سبلاي ناقبر زقبر دمالو أمريكا ترى أصوات تفرن بلي لنا ويون أمريكا أصوات شيء أمريكا ترى هنا كنا نقول لنا أتاك عندنا بزا أصوار بيزنس وجب بمجمار أبتوجد مع أصوارات زتوكس مبزح تجزي أمريكا يو عبيت كونفليكت استماع نعملنا يوكرين ملو أوروبا أنت الراشا سلزوني مع بليونات جنزة بيدوت سلزلو زي بليونات دما تتويو أبتم كوربوريشن اسمها أمريكا إذا أتزلو يوعي دات أوروبا ولا حنتي زي رخبولو زلو تكوينات ونياتو أصوار نافكال يخيس سلزلو ساتهم كم زيلهم أصوارات نا خصبو نا ربحون كخدو خلو أوروبا خنا بيجو تي خيدالو. Let's start with Europe. What's going on أبي أوروبا خي؟ It wasn't even close. Members of France's National Assembly had 2 choices. Vote to bring down the government or abstain. Don't vote at all. Hitting 288 would mean the government collapses. In the end, they had 331 from the left and the right, a clear majority. For the first time in more than 60 years, the country's government has been ousted. So منقستنا فرنسا كم تري ود اللغم تي منقستنا فرنسا دما كم عج أنا كالوت مرحتي عبيت مرحتي منقستنا أوروبا هم فشاتي ولو نجرمن سنكلكل كولت أنيو قد مقرب تلايوان فريست منقست تباهيلو نعد إنجليز عبوش تزحلفا حمشت عمد حمش ديم شدشت برايم مينستر بس يعملوا مهنياتو أتهاجر بتنا بريكزيت يلمس جمرات حمام كلتشان عصر شدشان بيلو كساب لومي الناس اللي زي رغبت زمت مراحي زمت بارتي فوسو زي كل حمام على اللوا خوين مالتي جرمن كم خوينا سالسيت دم حجل من رلنا زيانا فرنسا دما مراحي كرولاو ناي مرحنات اتن عندنا تيروب اقل لسا زقبان زبالا مراحتين اذا خدي مدى تباهيلو زقبر زلي سلامتايو جرمن حنفش فشاتيو فرنسا حنفش فشاتيو من يحيي زلو أوروبا وحبرت exactly that was the plan. The plan انتايو حيا المرحنات حيا المنقسط أب فرنسا انتلو حيا المنقسط أب إيطاليا انتلو حيا المنقسط أب جرمن انتلو اتناي براسلس منقسطي اتناي كوميشن نايت يوروبيان يونيون حيل هيكلني سلازي زين قلست هجرات رمسمس كم زبلات جبرن أنساتن تترى مساخلوا اتي براسلس أقدست وسانتات كحلفن نزو كينات وردو كينات دليو زلو أمريكا سلة تزورة زلا أمريكا جرمن بينو ني فرنسا بينو ني طليان بينو نعد إنجليز بينو نخلو خدكو حاصرو خبدا سلة زغل دا تقبر ومنقسات كم زدوخمو عقبناتهم قدم أوروبا حبرت براسلس وسانتات كبغلي تو سانجن أمونغو جرمن فرنساني زودق نيرو كل التزيين تتسمامي أنت رأيو سانس قبر نيرو جسوات لومي يلا وان زين هقرات نزياتن سيستماتيكالي كم زدق ساقيرومن بتيروبا هبرت بزي زين هجراتنا بيك بتشحيو من الباتتي براسل الزبل أبي بايتو حيزو أبو شنقول لكم لخلو وتسيد كم تسوقن كبيديو. Country's government has been ousted. So all of this has led to a couple of big things. 1, France's prime minister resigned. But 2, the president, Emmanuel Macron, is as defiant as ever, accusing his opponents of acting against the interests of the country and vowing to build a new government from the ground up. Je nommerai dans les prochains jours un premier ministre. Except what escalates all of this to crisis levels is that the country has to figure out how to avoid economic disaster. Because for years, France had already been driving towards a steep financial cliff. سنتي زبال زلو فرنسا أبت زلاتو شجر أبز حج زلاتو نايك لولاو غزي تعي مرحنتي زدليان يرو حيال مرحنتي زدليان يرو ماكرون كم ريو زلنا أبز زبناتو اتي بوليسي نايزي إيمانويل ماكرون قطلو زفتني كتفتوى تغليها تسألو تغليها structural problems لزلو تغطبا إذا اللو ناي تروتا جيجا بوليس اللو بزح بوليسيتات اللو ني فرنسا تودع داريك قبرا زي كلاب عالم درجة he knows that ناي business man ناي investment صراحتنيا ناي بانكتات سلزنا بري تودع دارنت بخمي كم زمزي فلتيو 36 ساعات نسوب الناس رحكا أما أبسوس عمدي أبسوسان كلتن تروتا ناوز أخا بخمزي مس تشاينان مس إسيان تودع ديركا تعوت هاي تغلنيخا
this is just 1 + 1 = 2 ሓደ ተደምር ሓደ ክልተ ይንድሕር ተባሂልካ ቀደም ንስኻ ውሑድ ሰዓታት ናሰራካ ቀልጢፍካ ጥሮታ ናውፃኻ ሃብትካ ብኣፍሪካ ስለ ትሰርቕ ዝነበርካ ወይ ትግብት ስለ ዝነበርካ ከምኡ ድማ እቶም ናይ ኤስያ ሃገራት ወይ ካልኦት ሃገራት ከምቲ ዝድለ ማዕቢሎም ስለ ዘይነበሩ ይሰርሓልካ ነይሩ እዚ ሞዴል እዚ not anymore እጅ ክሰርሓልካ ይክእልኒ ድሕሪ ኤስያውያን 50 ሰዓት ንሶምን ይሰርሑ ኣለዉ 50 ሰዓት ክሰርሓለካ ተወዳደርቲ ኮይንካ 36 ሰዓት 37 ሰዓት ንሶምን እዮም ሰርሑ ፈረንሳውያን ንሱ በዚሕና ኢሎም ሰላማዊ ሰልፊ ይገብሩ ጥሮታ ካብ 62 ድዩ ካብ 60 ናብ 64 ክንገብሮ ኢና ምስ በሉ ከተማ ሙሉእ ኣቃፂሎም ነይሮም guess what ኣብ ስዊትዘርላንድ ጥሮታ ንደቂ ተባዕትዮ 65 እዩ ንደቂ ኣንስትዮ 67 እኩል እውን ኣይኮነን ንድሕሪት ክሰሓብ ኣለዎ ክድረኽ ኣለዎ እዩ ዝበሃል ዘሎ ስለምንታይ መንግስትን ህዝብን ይፈልጥ ይብዚ ካበይ ምፅኡ ክኸፍለካ እንድሕር ዘየለ ኣረግቶት ቀልጢፎም ኣይሞቱን እዮም ዘለዉ ነዊሕ ዕድመ ኣለዎም ነዊሕ ዕድመ እንተለዎም ካብቲ መንግስቲ ብዙሕ ገንዘብ ክወስዱ እዮም መንስያት ከምቲ ዝደለ ብብዝሒ ይውለዱ ኣለውን ስለዚ ከመይ ጌርካ ነቲ ጥሮታ ከም ዝቕፅል ትገብሮ ኣብ በዓል ፈረንሳ ግን እቲ መንግስቲ ካብ ካልእ ኣምፅኡ ገለ ጌርካ ኣምፃዮ ኣብ ኮርፖሬሽንስ ግብሪ ዘይትገብሩ ታክስ ዘይትገብሩ ይብሎም እቶም ኮርፖሬሽንስ ታክስ ክገብረሎም ተጀሚርካ ሓፊሎም ንስዊስ እዮም ክመፁ ኢንፋክት ብዙሓት ኮርፖሬሽንስ ናይ ፈረንሳ ሄድ ኮርተርስ ናተን ኣብ ስዊስ እዩ ስለዚ ሃብታማት ናይ ፈረንሳውያን ሃብቲ ናቶም ናብ ስዊስ እዮም ዘምፅዎ ኣብ ስዊስ ገዛ ኣለዎም ሂወቶም ኣብ ገዛ ይገብሮ ማለት ስለምንታይ ታክስ ናይ ስዊስ ዝሓሸ ስለ ዝኾነ ስኻ እንታይ እዩ ሃብታማት ካብ ፈረንሳ ካብ ጀርመን ካብ ጣልያን መብዛሕቲ ግዜ ኣብ ስዊስ እዮም ዝነብሩ ኣብ ካልኣይ ከዱና ይብለኩም ግን ዝበዝሑ እቲ ፅቡቕ ላይፍ ዘለዎም ኣብዚ ሃብታማት ናይ ስዊትዘርላንድ እዞም ሰባት እዚኣቶም ስለ ዝቋፀሮ ገዛውቲ ኣብዚ ክቡር ይኩሉ ግዜ ንኻ እንታይ ዘርእየካ እቲ ዝኽተልዎ ፖሊሲ እቲ ቀደም ምናልባት ደሓን ስለ ዝኾኑ ይሰርሓሎም ነይሩ ድሕሪ ሕጂ ክሰርሕ ኣይኮነን ኤን ማክሮን ነዚ ክቕይሮ ብዙሕ ፈቲኑ ኖ እቲ ህዝቢ ኣብ ጎኒ የለን ከይዲ ንስኻትኩም እቶም ናይ ሃብታማት ክላስና ንልብስኹም ታክስ ዘይትገብሩ ላብላ ይብሎም ኣሎ እቲ ህዝቢ ኣነ ሕጂ ንማክሮን ይድግፈ ኣለኹ ነቲ ገንዘብ ካብኦም ወሲዱ ኣበይ ድዩ ትገብሮ ዘሎ ሱስ ናብ ውግእ እኮ ይሰዶ ዘሎ ናብ ህዝብካ ትገብሮ ተኮይንካ እኮ ፅቡቅ እዩ ታክስ ኢልካ ገለ ጌርካ ገንዘብ ወሲድካ ናብቲ ሃገር ኢንቨስት ትገብር እኮ ፅቡቅ እዩ ንዑ ወሲድካ ኣብ ዩክሬን ኣብ ካልእ ኩናትን ኣብ ካልእ ዕግርግርን ተኮይንካ ግን ሓቆኝ እቶም ህዝቢ ሓደ ካብቲ ነዚ ተኣለ ዝብልዎ ዘሎ ኣብ ኩናት ናይ ዩክሬን ዝገብሮ ዘሎ እዩ ካብቲ ናይቲ ሃገር ዘቑይቑ ናብቲ ኩናት ይወዞ ስለ ዘሎ ስለዚ እቲ መንግስቲ ናቲ ፌይል ገይሩ ካብ ስልጣኑ ንክወርድ ጠለብ ይግበረሉ ኣሎ ኣብዚ እዋን እዚ ድማ ንሱ ጠለብ ናይቲ ህዝቢ ይኽተል የለን And despite reassurances from the president, the steering wheel to the car just popped off. The vote to bring down France's government takes on a whole different meaning when you understand how much trouble France's economy is in right now. Racked up debt. France is in huge debt. Spiraling debt. First, let's talk about the country's debt. 3.2 trillion euros and rising. For reference, that's more than double what EU regulations set as the debt cap for its members, 60% of GDP. And the comparison to Greece? For a brief time, France's borrowing costs actually exceeded those of Greece. And that economy has been scarred by crippling debt for years. France is currently under a lot of pressure from the European Union because of its spending. And this economic uncertainty translates into planning insecurity for business and for investors, and this is very bad for the economy. To be clear, when your economy is being compared to سنتين أنا بلد لنا بحفشة أتي حركة كابتي نزي منجس فرنسا عبيد أجمع زلوا وانتايو عدا ناتو بنا أوروبا أبي أوروبا قال كابتن زل على عدا زلوا منجستاتيو قبل عليه دما عدا أنت لك interest rate لك interest rate ناخد كفل تغفلوا زلها جنزب أبت منجسي زخوني يكون هاوية بلون بمنس صار أمريكا نابنت أبزي 2025 ناتو زلنا نعمت هذا 4 تريليون قبل ولد نايت عدا 35 تريليون زلهم تراي كهفليهم ازي حدا 4 تريليون كافتي 7 تريليون باجت نايت منجستي حدا ربع ناتو ويون حدا حمسيد ناتو تابي خيد الله زخون يقول نحكمنا يكون نتمرتي يكون نمعبالي يكون تغرسي يكون نمكل خاله يكون هيدا نايت عدا زلك ولد اتزخف هي ود ماكم عدا زلو سب بخميو كعوز هيكل معناته حدا قد اسكفالنا يغنزبو نزخون يخونكم نغرنا هدا يكون نايت قدم نسو عنديرو زطفو غنزب ناتو ولد كافليو منغستي انا فرنسا دما حدا كابتم لعل عدا زلوهم سلازخونو نزن خفل كقددي تزي ازي حدا كابتي نا منغستات اوروبا قلولاو زغبرلهم زلوي فرنسا انت زيتعيو جرمن انت زيتعيو يوكي ون كابو ولا وصي انتلو انت زيتعيو منغستات ناتو نا ايطاليا انت زيتعيو اوروبا زبال حيال كون يكلني مستير يكون زوي وين سيكريت يكون it's very simple to understand እዚ ነገራት እዚ ብቐሊሉ ክትርድኦ ትኽእል ነገራት እዩ ካብኡ ምቕፃል ድማ ካልእ ነገር
Well, after years of negotiations, a massive trade agreement between the EU and the South American Mercosur bloc appears close to the finish line. EU Commission President Ursula von der Leyen arrived in Uruguay this week for final talks. بخالي من قد ما منقستي أوروبا حبرت مس لاتين أمريكا مس هجراتنا لاتين أمريكا برازيل أرجنتينا أوروغواي باراغواي قال زركبون هذا ديل جيرلو ناي تريد ديل مالتيو زي تريد ما نتوم حرصوت ناي في أوروبا عبي كسارة عبي تسقم كفتر زغلي لازم كنت باو تسقم نبلا لنا اتي ناي تريد ديل اتي ببروسلس قبل زلنا ما عبي اتي حرصوت ناي أوروبا عبي تسقم كفتر سلا زغل نوع زغل سلام وصل في قبل له بحفشة أوروبا زمرتو زلوا مرجعات كاب حدا ناب حدا صبغ يخيد يلن بفلاين فرنسا تمليسنا كالا رستون كبكمي اتكونتات كما يلو هاوس اوف كاردز يبلو حدا نجر كعل كودق جمر كله كما يلو تمراريحو كم زودق كنري له كابتناي أوروبا كي وصانا خلنا حنتي سئل الله ابزوان زي تزور زلا سادما اسكزيا كنريانا بخلت منقد كريانا حدا زياره يوا زياتري وازو لهم سيلي مجمريا بزيا من نجمر زيا نجمر زياتري وازو لهم سيلي دونالد ترامب بوستس غبرانيرا دونالد ترامب congratulations bitcoiners ميت شحريمكم you are welcome together we will make America great again لذي دونالد ترامب ابناي بيتكوين ناي كريبتو دغاف مخانون يزنقر باي ذا واي ناي دونالد ترامب فيفورت كابتن كريبتو بيتكوين ايكونن ايثيريوم مخان يزنقر ስለዚህ ነቶም ካልኦት ከማን ዝያዳ አድቫንቴጅ ኣለዎም ካብ ቢትኮይን ላዕለውን ቢትኮይን ግን ዝያዳ ክብሪ ዘለዎ ኣሳ ስለ ዝኾነ ዶናልድ ትራምፕ ከምዚ እናበለ ከሎ ድማ ናይ ነዚ ክሪፕቶ ኢንዱስትሪ ኣብ ኣሜሪካ ንክዕወት ፍሉይ ወኪል ሓደ ዓቢ ቢልዮነር ኢንቨስተር ንቁሕ ዝኾነ በልሕ ዝኾነ ቪድዮታት ናቱ ብዙሕ ግዜ ሼር ዝገበርኩልኩም ዳቪድ ሳክስ ዝበሃል መሪፅዎ ኣሎ ስለዚ ቅድሚ ሕጂ ዘይነበረ ስልጣን ሓደ ፍሉይ ልኡኽ ነዚ ጉዳይ ናይ ክሪፕቶ ርዩ ንኣሜሪካ ንቅድሚት ከምፅኣ ዝኽእል ስለዚ እቲ ክሪፕቶ ዝበሃል ሱቕ ኢሉ ይኮነ ንላዕሊ ዝፅለል ዘሎ ኣብቲ ዝሓለፈ 100,000 ሓሪማ ሰጊራ ናብ 200,000 በፂሓ ነራ ሕጂ ድማ ተመሊሳ ናብ 98 ኣላ ብሕጂ ድማ እቲ ዝዓበየ ምንሃር ክትገብር ከም ትኽእል እዩ ዝንገር ዘሎ ዩዝ ዲ ኦፖርቹኒቲ ኣብዚኣ ቅድሚኡ እንታይ ምፅልኩም ነይረ እዚ ትሪእዎ ዘለኹም ምናልባት ኣብዚ ትፅሑፋ ይገበርኮን ናይ ጀርመን ናቱ ክሪፕቶ ቅድሚ ኣብ 52,000 ካላ ሸይጥዋ መንግስቲ ጀርመን ነቲ ዝነበሮም ቢትኮይን ኣብ 52,000 ከሎ ሸይጦሞ ግን ኣብዚ እዋን እዚ ናብ 100 ገለን ናብ 98,000 ከይዱ ከሎ ክንዲ ምንታይ ክሳራ ከም ዘጋጠማ እዛ ቪድዮ ትዘውራላ ኩሉ ግዜ ድማ እዚኣ ዘክርዋ ንግረ መንገድኩም watching history be made. Bitcoin is up to $100,000. That's an all-time high. I saw it break twice today. It went up to 100. እዚ ትሪእዎ ዘለኹም ወዲ እቲ ኣብ ላዕሊ ዘሎ ኣብ 2013 ዝገበራ ቪድዮ እያ እዚኣ እውን ቫይራል ኮይና ዘላ ቪድዮ እያ ኣብ 2013 ቢትኮይን $100 ሓንቲ $100 ክትበፅሕ ከላ ቪድዮ ገይሩ ነይራ ኣብ ዩቱብ እታ ቪድዮ እቲ መዓዝ ደጊምዋ ሎሚ ዩቱብ ቢትኮይን 100,000 ምስ ሃረመት ደጊሙ ሰሪሕዋ መዓት ታሪክ እዩ ዝግበር ዘሎ ካብ 2013 ኣብ ውሽጢ 11 ካብ $100 ናብ 100,000 ዝደየበ ኢንቨስትመንት ኢና ንዛረብ ዘለና ብ$100 ኣብ 2013 ሓንቲ ቢትኮይን ክትገዝእ ትኽእል ነርካ ብውሑዱ ኣነ ሓደ 100 ቢትኮይን መገዛእ ካብቲ ግዜቲ ኣሚን ክዱዝ ኣክል ገንዘብ ሳይ ምሳኣንኩ ነይረ ኣበይ መፈሊጠ እዩ I wish I knew this ወይ እውን ከምዚ ሕጂ ዘለና መረዳእታ እንተዝነበረኒ ሎሚ 100,000 ኮይኑ ኣሎ 10 ዓመት ብሕጂ እንታይ ኢና ክንዛረብ ካላርሲዩ እዛ ቪድዮ እዚኣ ግን ክደግማ ምዃነ ይፍሉጥ እዩ ኣገለ ፖይንት ከምዚ ይብል ነይረ ኢለ ክደግማ ያነ እውን ዛዘረባ እዚኣ ስለዚ ንኾምየ ሬከርድ ዝገብራ ዘለኹ ኩሉ ግዜ ዘክሩ Real money is going to come in 2 or 3 years. Now is when you need to be panicking for money. Not when crypto was spiking and everyone was talking about it and every dummy was making money. Then it's too late. You need to be panicked now, make money now, stack your bags now. Stick to the basics, Ethereum, Bitcoin. The coins are not going to go anywhere. You should be panicked now to buy as much Bitcoin ETH as possible so in 3 years you can guaranteed retire from life forever. You were panicking more to make money to buy crypto when crypto was reaching all-time high. زازربازيا كم لومي ذكرانه نزازربازيا أبتا بيتكوين قبل علي إنهم قلقلن تحت كورت كله أكبابي 16,000 كله زقبرا فيديو يزيا أب 2022 يجير وازيا maybe ورحشهم من أوتا تبيل خوني أبتا جزيتي 16,000 نيرا حج جزو بزوحي جزاء اللغة يبل لي راندرو تيت he's a very intelligent investor أبتا جزيتي أنا نمجمريا بسفحيونا بكريبتو إنفستر قبر جمر كل شوي نيرو
مغنياتو قدميو زنبره بزي مرداتا سويلي تغزو نيره ابت غزي تگن اخول غزي هيبه مصنعت هيبه نعاي تماهيره ترى كونس كورس كمان قريبلو ساكن دي قداس كم زلو سببكو كورس قريبه نخالو سبات بليس نعجو ينغبرو يله حفت شعو نسبزو انفست لزغبره بليونير كوين لو اوف كورس ابزو وانزي ابتو وانتي انفست زغبره جن بعقمتي انفست زغبره وصي تامتيلو and the most important thing is ابزو وانزون الكريبتو زبحالو زلو نابي غزو خيد مخانو بتدغاغامي يمصالكم አለሁ ስለዚህ ዕድል እንጠቀመሉ አነ ኩሉ ጊዜ ናቴ ለበዋ በትክክለኛ መንገዲ ብውሑድ ገንዘብ ክንብገስ ድልውነት ክልወናሉ ኣብ ዘበነ ዶናልድ ትራምፕ ኣብ ክሪፕቶ ዘለዎ ኣተኩራ ኣብ ግምት ብምታው ነዚ ዕድል ከነሕልፎ የብልና now let's go to this one ድሕሪና ናብቲ ጉዳይና ክንሰግሪና እዚያስ ከስምዕዋ መጀመርያ changes his principles depending on ነዚያ ክንሰምዕ ወይካ Hello and welcome. We start with Niger in West Africa. The spat between the junta-led Sahelian nation and its former colonial power France is escalating. In the latest, Niger junta has taken control of a uranium mine, which is operated by a French nuclear firm called Orano. The firm says it has lost the operational control of the Somer mine in Niger. فرنسا اب فرنسا يتعاملون መንግስትናቶም ሕማቅ ዓደው መንግስት ቅልውላው ናይ መንግስት አጋጢሞም ኣሎ ንብል ኣለና እትቅልውላው ግን ካበይ ዝበገስ ምዃኑ ክትፈልጥ ኣለና ኒጀር ዝበሃል ሃገር ንዘበናት መጋበርያ ናይ ፈረንሳ ኮይኑ ከም ሕሱም ዝምዝምዝዎ ማዓት ጸጋታት ዝነበረ ሃገር ቅድሚ ዓመት ብዕልዋ ገይሩ ሓደ ሓይሊ ስልጣን ምስ ሓዘ እቲ ኩነታት ጸጋታት ናይቲ ሃገር ብምሉ ኣብ ኢዱ ክእትዎ ጀሚሩሎ ሓደ ካብ ድማ እዚ ናይ ዩራኒየም ጸጋታት ዝጉሕጓሓሉ ዝነበረ ቦታ ፋብሪካ ወይ እውን መዕደኒ ቦታ እቲ ናይ ፈረንሳ ካምፓኒ ኣልዩ ናብ መንግስቲ ከም ዝጠርንፎ እዚ ድማ ናይ ፈረንሳ ሾክ ዝገበረ ኣብ ቁጠባ ድማ ዓብይ ስምራት ከም ዝኽእል ምዃኑ ዝንገር ዘሎ እዚ ኸ ነቶም ህዝቢ ኒጀር ድማ ወሳንን ኣገዳስን ዘርብሕ ስጉም mine in Niger. The mine is located in Niger's northern Erlit region. The French firm Orano holds 63% stake in the mine, while the Niger government owns around 37%. Now, France managed to secure exclusive access to Niger's uranium supply through various agreements after Niger's independence in 1960. However, French operations in the country have taken a hit after a military coup in the country in 2022, led by General Abdurrahmane Tiani. Now, the French firm Orano says that decisions made at Somer's board meetings are no longer being كم نريد لنا فرنسا نتهجر زياد حري مجزعتنا نتارخي باقواشما ونات هبوهم نتهبتنا يتهجر بستفل عليه وعلاتي لهم كم دليتهم نابنت سوسان شو عتن سلاسان شو سوسان سلستن سبعة سلاسان شو عتن ديل نيروم تيلنا سلاسان شو عتن نيجر زقبوم زنبرت تجنزب فرنسا يزغمت لذي كم حسوم يوم نزوم حزب زيوم بلي عمم أبزوان زقنت حزبي سلازي نقحي كالعيوتي ومعلو that's why تقلولا وبيروب أندريو زلنا ما بقى سناتو التزمزمز نبرة حبرة سب سلازناك حط رايو كالا يكونن أبزيا نند بزعبا زقود دايزي بريزنت سياس بلا كل زي خنذكرات زلنا يا percent of this endowment, 20% of this endowment. I mean, why can't you mobilize your own resources rather than extend your hands for handouts and charity? Is there a way of mobilizing these resources in the continent? How do you mobilize these resources? Can you mobilize the resources of Niger that are going to Europe, uranium and what have you? What about the mineral resources of this continent? Are you mobilizing these resources for the development of the continent, for climate change? What are these resources? Everybody is talking about their achievements in their own locality, in their own national borders, without even addressing the real issues challenging this continent. بحفشة بريزنت سياس حركة بأفريقيا عبي كبر زلوا زربان تلو الزربازي أفريقيا بزوج أجاتات كم زلوا معات معدنات كم زلوا بقى بستاتستيكس مبدأتك زي كسم عينا كروكو عينا نسمع جنزيز معدنات زي أبرب حنا أفريقيا وعالم سلمتها كم زو عالم سمس أنا نزيز أجاتات كم أفريقيا دو سوزلوا كم يجرنا أورجنايز جبرو كم يجرنا أجاتاتنا أفريقيا خمسة قل دين زارب أكن دا متينا أبعد ديجا سري هدو ولا كلينيك سري هيلنا نزارب أبز متينا يزلنا نناتنا سرح بعدنا نشرح لنا أبز متينا زلنا كم يجرنا نتنا أفريقيا حبراوي سجم زلنا حبراو مفتحنا ناديلو نعون خن زراربيو سلزي سلمتاي أبو زينة تكر نابله دزاربلو زنبريو زغا I think دايما لوميم أفريقيان بزعبا معبالا نخي زاربو قال من قد شنقللكم زبلوز قبروم يزبل أنا بتو على مهنياتو بزع جزيه زد اللي توبيك زاربا يتسمعوا منيخا تايدا أبزي كون إنكلالو
ፀብፃብ ናይቲ ዝሓለፈ 3 መዓልቲ ዋላ ገይሮም ናይቲ ዝሓለፈ ዓመት ጥራይ ፀብፃብ ገብሩ ሓድሽ ነገር ዳማሲኻት ዝተኣር ካብዚ ናይዚ ሕጂ ኣብቲ ናይ ዞባና ክንመፅእ ክንጅምር ኢና what's going on in the region በዚያስ ከንጀምር እቲ ኣዛረባ ርእሱ ዘሎ ኣብቲ ዞባ እዚ እዩ ምስ ቀዳማይ ሚኒስትር ኣብይ ኣሕመድ ንምልዛብ ናብ ከተማ ኣዲስ ኣበባ ዘምርሑ ልኡኻት ጉጅለ ትግራይ ምስ ቀዳማይ ሚኒስትር ኣብይ ኣሕመድ ተራኺቦም ተላዚቦም እዮም እቶም ተፈላለዮም ናብ 4 ኪሎ ዘምርሑ መራሕቲ ፍልልዮም ሒዞም ናብ መንግስቲ ፌደራል ዝቐረቡ እንትኾኑ ሰፊሕ ምይይጥ ብምክያድ እውን ኣብ ሓደ መዕለብ ተበፂሑ ኣሎ ኣብ ዝሓለፉ እዋናት በብውልቆም ናብ መንግስቲ ፌደራል ብምቕራብ ዘለዎም ክፍላት ክገልፁ ዝፀንሑ መራሕቲ ትግራይ ሕዚ ድማ ሓቢሮም ብምኻድ እዮም ዘትዮም ዘለዉ ከምቲ ኣብ ካልኦት ዜናታት ክንገልፁ ዝፀናሕና ኣብቲ ዘሎ እዋናዊ ቅልውላው ስዒቡ መልሲ ኣብይ ኣሕመድ ኮነ ቅዋምቶም ነንባዕሎም ቅዋም ናይቶም ነናይ ባዕሎም ሓሳባት ሒዞም ዝኸዱ መራሕቲ ኣይክኸውን ይኽእል ዝብሉ ክግለፅ ፀኒሑ በቲ ማልዕለት ኣብቲ ኣጋጢሙ ዘሎ ናይ ስልጣን ምስሓብ ጠሚቱ ምስ ኣብይ ኣሕመድ ዘተይ ጉጅለ ትግራይ ኣብ ሓደ መርገፂ ካብ ዝበፅሐ እውን ተፈሊጡ ኣሎ ኣብቲ ዘተ ካብ ትግራይ ብሰለስተ ወገናት ዝተወከሉ ማለት እውን ተሳተፉ ዝተዓደሙ ጉጅለ ሓደ ሕወሓት ኣይተ ጌታቸው ረዳ በየነ መክሩ ኢሳያስ ታደሰ ካልኣይ ጉጅለ ሕወሓት ድማ ዶክተር ደብረፅዮን ገብረሚካኤል ኣማኑኤል ኣሰፋ ፍስሓ ተክለፅዮን ከምኡ እውን ካብ ጉጅለ መንግስትን ሰራዊትን ጀነራል ጻድቃን ገብረትንሳኤ ጀነራል ታደሰ ወረደ ጀነራል ተክላይ ኣሸበር ዝርከቡ እንትኾኑ ካብ ወገን መንግስቲ ፌደራል ድማ ካብ ቀዳማይ ሚኒስትር ኣብይ ኣሕመድ ጀሚሩ ላዕለዎት ኢታማጆር ሹም ፊልድ ማርሻል ብርሃኑ ጁላ ጌዲዮን ጤሜቴዎስ ኣብርሃም በላይ ሬድዋን ሕሲን እውን ዝርከብዎ እዩ ብርክት ዝበሉ ሕቶታት ሒዞም ዝኸዱ ወገን ትግራይ ዘለዎ መራሕቲ እቲ ሕወሓት ንክልተ ከፊልዎ ዘሎ ስልጣን ይግበአኒ እዩ ዝብል ዛዕባ እውን ተላዒሉ ብዶክተር ደብረፅዮን ዝመራሕ ጉጅለ ልኡኽ ጌታቸው ካብ ስልጣን ክለቅቕ ተደጋጋሚ ሕቶታት ክቐርብ ምፅንሑ ዝዝከር እንትኸውን ኣብዚ ዛዕባ ድማ ብቀዳማይ ሚኒስትር ኣብይ ኣሕመድ ካብ ዝተዋሃበ ውሳነ እውን ግዜያዊ ምምሕዳር ትግራይ መረፃ ክሳብ ዝካየድ ብዘለውሉ ክቐፀል ክሰርሕ ዝግብኦ ኣንፈት ተዋሂብዎ ክሰርሕ እቲ ለዘብ እውን ተዛዚሙ ኣሎ ኣዘዝቲ ሰራዊት ትግራይ ካብቲ ዘሎ ኢዳተውነት ዓርሶም ከግልሉ በጌታቸው ዝምራሕ ግዜያዊ ምሕዳር መረፃ ክሳብ ዝካየድ ኣብ ሓላፍነት ክቕፅል ምፍፃም ዲዲኣር ድማ በተጀሚሩ ዘሎ ከይዲ ቀፃሊ ክኸውን ዝተመዛበለ ህዝቢ ናብ መረበቱ ክምለስ ዝብሉ ምላሻት እውን ብወገን መንግስቲ ፌደራል ተዋሂቡ ክልተ ሕወሓት ዝበሃል ኣይንፈልጥን ዝበል ኣብይ ኣሕመድ ሓደ ኮንኩም ምፁእ ተዘይኮይኑ ግን ሓደ ንምዃን ክትፅሩ ኣለኩም እዩ ተባሂሉ ቀዳማይ ሚኒስትር ኣብይ ኣሕመድ ኣብ ዝተረኸበሉ ላዕለዎት መራሕቲ መንግስቲ ፌደራል ምስ መራሕቲ ፖለቲካ ፀጥታ ትግራይ ኣብ ሓፈሻዊ እንታይ ኢና ንሰምዕ ዘለና this is a tragedy actually ነቲ ናይ ትግራይ ኤሊት ናይ ብሓቂ ምናልባት ቅድሚ መግበሪ ምሃብካ እዚያ ንዖም ትግባእ ረድኤት ሰራዊት መዳወርያ ሰራዊት ረድኤት ተቆምጢትኩም ጥፉ ከም ዓለባ ሳሪት ተቆምጢትኩም ጥፉ ከም ዓለባ ሳሪት ፃወትና ኣለኹም ሸለውላቃ መዳወርያ ሰራዊት መዳወርያ ሰራዊት ረድኤት እቲ ህዝቢ ኣብ ከመይ ሓደጋ ኣውዲቖሞ ንሳቶም ኣብ ከመይ ዝበለ ውድቀት ኣብዚኣ ሓንቲ ነራ ፅቡቅ ገይሮም ክልተ መግለፂታት ኣለዋ ብዛዕባ እዚ እስከ ንስማዕ ኪሎ ቤተ መንግስት ዛሬ ምሽት ድረስ በቀጠለው ስብሰባ ምን ተወራ አንዳንድ መረጃዎች ነግራችኋለሁ። እንደሚታወቀው በትግራይ ክልል በጌታቸው ረዳ ቡድንና በደብረጽዮን ቡድን መካከል ከፍተኛ ውዝግብ መፈጠሩ ይታወቃል። ይህም ውዝግብ ፖለቲካዊ ሳይሆን የኢኮኖሚ እንደሆነ ብዙዎች የተናገሩ ነው። በተለይ ከክልሉ እየወጣው ካለ ማዕድንና የክልሉን ሀብት በተለይም ኢፈርትን ከመቆጣጠር ጋር የተያያዘ እንጂ ፖለቲካ መስመራቸው አንድ ነው የሚሉ ሰዎች አሉ። ስለዚህም የደብረጽዮን ቡድን ስልጣኑን መቆጣጠር አለብኝ በሚል ወደ 4 ኪሎ ቤተ መንግስት አቤቱታ አቅርቦ ነበረ። ዶክተር ደብረጽዮን እንደዚህ ነው በሌላ ጎን የቆሙት ጌታቸው ረዳ ስብሰባ አድርገው ነበረ። የብልጽግናን ወክለው ደግሞ እነ ዶክተር አብርሃም ጠቅላይ ሚኒስትር አብይ ተገኝተዋል። እንታዩቲ ዘረባ ናይ ባሕቂ መላገጽ ከም ዝኾኑ በዚህ ካትፈልጥ እቲ ጸገሞም ከማን ናይ ፖለቲካ ኢኮኖሚ እዮም ዝብልዎም ዘለው እቲ ጸገሞም ኣብቲ ማዕድናት ኣብቲ ሃገር ዘሎ ኣብ ምስራቅ ዝምልከት እዩ ካብ ዜሮ ተበጊሶም ኣይኮኑን ጌታቸው ረዳ ባዕሉ ዝበሎ ዘረባ ተጠቂሞም ጽንሂ ለኸምጻልኩም ኸለ ስለዚህ እቲ ጉዳይ ናቶም ናይ ፖለቲካዊ ፍልልይ ወይ እውን መፍትዕነት ህዝቢ ንምምጻእ ሽግር ናይቲ ሃገር ንምፍታሕ ዘይረዳድእ ነጥቢ ስለ ዘጋጥሞም ዘይኮነ እቲ ኣካይዳ ናቶም ብፍላይ ጌታቸው ባዕሉ ከም ዝብሎ ናይቶም ህወሓት ዝበሃሉ ነዊሕ ክሰርቁ ስለ ዝጸንሑ እቲ ናይ ስርቂ መንገዲ ጠጠው እናበለ ስለ ዝኸደ ዘጋጠመ ምዃኑ እዩ ፈዳይን ጓል ሻዕብያ ዝብል ኣካውንት ዝፀሓፎ ምናልባት ንታሪክ ጽቡቕ ዘይንፈልጥ እቲ ዝበለጸ ኮይኑ ረኺበ ያነ እንታይ ኢሉ ጽሒፉ ታሪክ ተደጊሙ እዚ ሕጂ መራሕቲ ናይ ህወሓት ንኣዲስ ኣበባ ከይዶም ዝገብርዎ ዘለዉ ናይ ኣቦታቶም እዮም ዝፍጽሙ ዘለዉ ኢሉ ከምቲ ቀደም ኣብቲ ታሪክ ክዛረበሉ ከሎ ናይ ቀደም ነጋውስ ናቶም ድሕሪ ሞት ናይቲ ዓቢ መስፍናቶም ዝነበረ ራስ አይ ቲንክ እቲ ንጉስ ዮሃንስ ሃፀይ ዮሃንስ ይመስለኒ
ابزي دحن ابي الله تارستي قدميتن 40 عامات ابيلو دحر حلفت حصي يوحنس السلطان نايت اب تግራይ ዝነበረ ስልጣን ሃፀይ ዮሃንስ ምስ ተቐተለ ማሃዲስትስ ዝበሃሉ ካብ ሱዳን መፅኦም ምስ ቀተልዎ ማለት እዩ እቲ ስልጣን ናይ ኢትዮጵያ ኣብ ሽዋ ኸይዱ ብሃፀይ መሊሊክ ተተኪቱ ቦታ ናቱ እቶም ኣብ ትሕቲ ሃፀይ ዮሃንስ ዝነበሩ መሳፍንቲ ናይ ትግራይ ንሓትሕዶም ክባልዑ ስለ ዝጀመሩ መን እዮም እዚኣቶም ከ ራስ ኣሉላ ክበሃል ገር ራስ ኣሉላ ራስ መንገሻ ከም ድማ ሳልሳይ እውን ኣለዎም ንሱ ዝበሎ ኣነ እኳ ይፈልጦን ነይረ ታሪክ ሳሓካሽ እዞም መሳፍንቲ ንሓትሕዶም ክባልዑ ስለ ዝጀመሩ ክረዳድኡ ስለ ዘይከኣሉ እንታይ ገይሮም በብሓዲኦም ኣብ እግርቲ ኣብ ሽዋ ዝነበረ ንጉስ ሃፀይ መለሊክ ኣብ ርእሱ ኣብ እግሩ ወዲቖም ይቕረበሉልና መሳኹም ክንሰርሕ ኢና ብምባል ናትኩም ዝበልኩሞ ትእዛዝ ክንፍፅም ኣዝዙና ኢልዎም ድሕሪኡ ሃፀይ መለሊክ ንራእሲ ኣሉላ ኣባነጋ ኣመሓዳር ናይ ጎጃም ንራእሲ ኣርኣያ ስላሴ ዮሃንስ መደበሩ ኣብ መቐለ ኮይኑ ናይ እንድርታን ተንቤንን ኣመሓዳር ገይርዎ ንራእሲ መንገሻ ድማ መደበሩ ኣብ ዓድዋ ኮይኑ ኣመሓዳር ናይታ ዝተረፈት ፍርቂ ግዛት ትግራይ ኣሸዓ ገይሩ ሸይምዎም እያ ትብል ዘላ እዚ እዩ ዝብል ዘሎ እንታይ ማለት እዩ ኤግዛክትሊ ቅድሚ 140 ዓመት ጉዳዮም ባዕሎም ክፈትሑ ስለ ዘይከኣሉ እቶም መሳፍንቲ ኣብ ትግራይ ክፈትሕዎ ዝግባእ ሽግሮም ኣብ ሽዋ ከይዶም ነቲ ንጉስ ኣብ እግሩ ተንበርኪኾም ንሱ ባዕሉ በቦቶም ኣትሒዝዎም ሕጂ ድማ እቲ ኩነታት ተቀያይሩ ኣሎ ንብሎ ዘለና እቲ ንጉስ ኮይኑ ዘሎ ናይ ሽዋ 4 ኪሎ ዘሎ ኣብይ ኣሕመድ ክኾን ከሎ ንሓታቶም እንታይ ኢሉ መሊሱ ኣሎ ኣነ ትግራይ ህወሓት ዝበሃል ኣይፈልጥን ሓደ ህወሓት ክትኮኑ ኣለኩም ኢሎም ሰለስተ ህወሓት ዝበሃል ኣይንፈልጥና ንሕና ጉዳይኩም ባዕልኩም ፍትሑ ብካልእ ኣዘራርባ ወላ ሓንቲ ኣይፈትሓለዎም እንታይ ማለት እዩ ውርደት ጥራዮም ተቐቢሎም ምክንያቱ ክዓርቆም ኣይክእልን እዩ ክዓርቆም እውን ኢንተረስት የብሉን እንታይ ገብሪ ዝዓርቆም ኣንፃር ረብሑ እዩ እምበሽ ከም ኢሎም ክቕፅል እዩ ዝደሊ ግን እንታይ ገይሩ ስልጣን ከም ዘሎ ኣርእይዎም መን ኣብ ስልጣን ክኸውን እዩ ነቲ ጉዳይ እንታይ ገይርዎ ኣሎ ሕጂ ፅቡቅ ጌርና ክንርዳ ኣለና ነቲ ጉዳይ ከም ዝቕፅል ገይርዎ ኣሎ ምክንያቱ እቶም ህወሓት ባህሉ ናይ ደብረፅዮን ግሩፕ ወላ ሓንቲ ኣይረኸቡን እቶም ኣይተሰምዐን ስለዚ ብምርጫ ድማ ቦታኹም ከተውሕሱ ኣለኩም ስለዚ ኣብ ዝመፅእ ዘሎ ምርጫ መን ቦታ ይወስድ ሽዑ ይክውሰን ዝኽእል ገለ ዝብል ውሳነ ይብዎም ስለ ዘሎ ነፍሲ ወከፎም ነቲ በይዝናቶም ክጉስጉሱ ክብሉ እንታይ እዮም ፅልኢ ናይ ሓትሕዶም ክቕፅሉ እዮም መገይ ስለዚ እቲ ዘሎ ኩነታት በቲ ዘለዎ ክቕፅል እዩ ንጌታቸው ረዳ ኣብ ኩርስኻ ክትቅፅል ኢኻ ዝያዳ ከተገልግለኒ ትኽእል ንስኻ ኢኻ ኢልዎ ስለ ዘሎ እቶም ካልኦት ካብዚ ክሕጎሱ ከም ዘይክእሉ ምርዳእ የድሊ ስለዚ እንታይ ኢላ ኣላ ኣብ ፖለቲካ ትግራይ ሕፍረት ሕንከት ዒብ ሰብ እንታይ ክብለኒ መትከል ክብሪ ዝብላ ኣምራት ኣይፍለጣን እየን ፖለቲካ ትግራይ ናይ ዕለትን ጌራ ሃበና ዝብል እዩ ናይ ሎቕመፅመፅ ፖለቲካ እዩ ናይ ሕስረት ናይ ውርደት ናይ ንዓይጥ ዓመኒ ዝሕመረቱ ናይ ቅጥፈት ፖለቲካ እዩ ተጋሩ ከምቲ ትፅቢቶም ካብቲ ትፅቢቶም ወፃኢ ብኦሮምቶት ብኦሮሚያ ማለት እዩ ተዋሪዶም ምውራድ ጥራይ ዲኸ ውርደት ብኩንታል እምበር ኢላቶ ስ ናይ ብሓቂ ክትሪዮ ከለካ ምስቲ ትማሊ ን26 ዓመት ኣሚን ቲንክ ባውሪት እዚ 26 ዓመት ሕዳራዊ ፀጥታዊ ኩነታት ትግራይ ብዝምልከት ሰፊሕ ዘተካይዶም ዘለዉ ካልኦት ተዛመድቲ ጉዳያት እውን ኣልዒሎም ኣብቲ ዘተ ኣብ ክልል ዘለዉ ፀገማት ብኸመይ ብሓባር ይፍታሕ ዝብል ምክክር እውን ተካይዱ ነዚ ስዒቡ ኣብ ፍሉያት ቀንዲ ጉዳያት ዝተቐመጡ ሓበራዊ ኣንፈታት ብምትሕብባርን ብምስራሕን ድሌት ህዝቢ ትግራይን ፀጥታን ሰማይ ምምሕዳርን ልምዓትን ዘማእኸለ ዘለዎ ሃዋህው ንምፍጣር ኣብ ምርድዳእ ተበፂሑ ኣብ መወዳእታ ድማ ክልላዊ መረፃ ክሳብ ዝካየድ ግዜያዊ ምምሕዳር ክልል ትግራይ ሓላፍነቱ ክዋፃ እዩ ኣንፈት ተቐሚጡ ዘሎ ብዶክተር ደብረፅዮን ዝምራሕ ጉጅለ ህወሓት ጌታቸው ስርሑ እንታይ ንርኢ ኣለና ናይ ብሓቂ ውርደት ምዃኑ ነዚኦም ኢኻ ትፈልጥ 26 ዓመት ኣብ ኣዲስ ኣበባ እታ ኩርሲ ኣብ ኢዶም እያ ነይራ እታ ኩርሲ ስልጣን ናይ ኩሉ ናይ ኩሉ ገበርትን ሓዳግትን ንሶም እዮም ነይሮም እዚኦም ሕጂ ብየማን ተኸልኪሎም ዘለዉ and one of the reasons ሓደ ካብቶም ምክንያታት ካብ 4 ኪሎ ንመቐለ ከም ዝኸዱ ካብ መቐለ ድማ ኣብዚ ሕጂ ዘለዋ ውርደት ከም ዝዋረዱ ዝገብሮም ዘሎ ምክንያት እንታይ ነይሩ ፈልጥኩም ዶ ኣብ ኣዲስ ኣበባ ከለዉ ድሕሪ መለስ ክሰማምዑ ስለ ዘይከኣሉ እዩ ሕጂ ሚሊዮን ሪዝንስ ክትቡ ትኽእሉ ኢኹም ናይ ኦሮሞ ተቃውሞ ስለ ዝበዝሐ ናይ ህዝቢ ኣምሓራ እንትኻል ህዝቢ የስ ኤቭሪ ፋክተር ኣብኡ ዝነበረ ኣገዳሲ እዩ ተራ ነይርዎ እዩ እቲ ዝዓበየ ግን ሰፈትይዎም ኣይኮኑን ዝቕመጡ ነይሮም ጨፍሊቆም በፍንጫዮም ዝቕመጡ ነይሮም ኣብ መንጎኦም ዝነበረ ባእሲ ስለ ዝገደደ ንሓትሕዶም ክጠማመቱ
እቶም መቀናቅንቶም እንታይ ይገብሩ ኣለዉ ስለ ዝረስዕዎ ወይ እውን ንሓትሕዶም ምትእማን ስለ ዘይነበሮም ሓቢሮም ሓደ ፕላን ከውፅኡ ስለ ዘይከኣሉ እንታይ ኮይኖም ሕቆም ተሰይሮም እቲ ዘሰይም ፀገም ድማ እቲ ካብ ኣዲስ ኣበባ ካብ 4 ኪሎ ንመቐለ ከም ዝመፁ ዝገብሮም እዚ ሕጂ ዝገብርዋ ዘሎ ኣብ መቐለ ዝኾንዋ ዘሎ እዚኣ ነይራ እታ ኩነታት ሽዑ ግን ገንዘብ ስለ ዝነበረ ሃብቲ ስለ ዝነበረ ጉዶም ከይውፃእ ይዕበጥ ነይሩ ክኸውን ይኽእል እዩ ሪያሊቲ ግን ኣብ ከመይ ደረጃ ወዲቖም ኣለዉ ኣንዴሲስ እታ ሕመረት ናይታ ኩላ ዝገበርዋ ቃልሲ ንስልጣን እያ ነይራ ኣዲስ ኣበባ ምስ ከዱ ትግርኛ ይግድሶም ነይሩ ትግራይ ይግድሶም ነይሩ ዴወር ኩላቶም ብሃብቲ ተጨማሊቆም ከም ዝነበሩ ስልጣን ከም ድሌቶም ይረብሑ ከም ዝነበሩን ግን ነቲ ስልጣንቲ ድማ ብቅዱስ ነገር ይጥቀምሉ ከም ዘይነበሩ እቲ ስርቂ እቲ ብልሽውና ግዕዚና ከም ዝነበረ ካብ ኣፎም ሰሚዕናዮ ክንደይ ግዜ ካ ክትሰምዑ እዚ ሃዲሞም ኣዲስ ኣበባ እናሃለዉ ኢትዮጵያ እናሃለዉ እኮ ወርቅታት እኮ እዮም ዘርፉ ነይሮም ኣብ ቤንሻንጉል ጉሙዝ ህዝቢ ኢትዮጵያ ኡ ይብል ነይሩ ብ30 ዓመት ኡ ይብል ነይሩ ይዘርፉና ኣለዉ ይቆትሉና ኣለዉ የሳቀዩና ኣለዉ ካብ መሬትና የፋናቆሉና ኣለዉ ወርቅና ይዘርፍዎ ኣለዉ እናበለ ንሕና ሕዚ ናይ ማን ይመስለና ነይሩ ሓቂ ዘረባ ኣብ ትግራይ መፅኦም ሕዚ ክገብርዎ እንተለዉ ግን እቲ ህዝቢ ኢትዮጵያ ዝበክለሉ ዝነበረ ነገር ኩሉ ጭካነ ናይ ማን ምዃኑ እዩ ዘረጋግፅ እዞም ሰባት እዚኣቶም ኣብ ትግራይ ምኻ ድሕሪ ጆኖሳይድ ከምዚ ክገብሩ ተጨኪኖም እዞም ሰብ እዚኦም ዝገዝእዎ ህዝቢ ጥራዮም ዝደልዩ ዓዲ የብሎም ዓውዲ የብሎም ህዝቢ የብሎም እዚኣቶም ዓውዶም ህዝቦም ከውዶም እዩ ስልጣኖም ይጠቕሞም እዩ ማለት እዩ ኣብ ትግራይ መፅኦም ይሓስቡ ኣለዉ ማለት ምስኦም ኮይኑ ጆኖሳይድ ዝዋጋእ ዝነበረ ህዝቢ ጆኖሳይድ ክንኣት እንተለና ሃዲሞም ምፅኦም ኣነ ህዚ ስራሕ ዝርኢ ዘለኹ ባይዞ ኣነ እዚ ከመይ ካልኩሌት ድዮም ገይሮምዎ ገለና ይኣትን ፍርዲ ካብ ኣዲስ ኣበባ ሃዲሞም ኣዲስ ኣበባ ና እዚኣ እታ ጉዳይ እቲ ዝነበረ ናእቶም ነገር ሓድሽ ነገር ከም ዘይኮነ እቲ ንሪዮ ዘለና ትርእዮ መዓስ እዮም ከምዚ ኢሎም ተፈላለዮም ንእሽተይ ቪድዮ ክበኩም ድሕሪዩ መንግስቲ ናይ ኣዲስ ኣበባ ብዛዕባ መግለፂ ናይ ወይ ኢሳያስ ፕሬዚደንት ሃገር ኤርትራ ዝገበሮ ኢንተርቪው ለንቀነ ግብረ መልሲ ተሓቲቱ ዝበሎ ክንሰምዕ መዓዝ ወፂኢት ኢልካ ተኣምን ምስ ደብረፅዮን መሰረታዊ ኣፈላላይ ፈጢሩ መዓዝ እዩ እስካብ መወዳእታ ገሊኡ ነይሩ እዩ ሓቢሩ ነይሩ እዩ እቶም ካልኦትዮም ደፊኦም ደፋፊኦም ኣውፅኦምዎ ዝብሎ ኣለዉ ብእምነትካ እውን ኣብቲ ናይ ሕወሓት ፖለቲካ ብቀረባ እውን ትከታተሎ ስለዝነበርካ እቲ ምዕማለታት ከመይ ኢሉ ተራእዩ ካብ መዓዝ ጀሚሩ እዩ ካብቲ መሰረታዊ ዝበሃል ካብቲ ምስ ደብረፅዮን ኣፈላላይ ፈጢሩ ጌታቸው መዓዝ እዩ ጌታቸው ካብዚ ምትፍናናት ብግልፂ ተራእዩ ወፂ ኸይዱ ንብዙሓት ግልፂ ዝኾነሉ ድሕሪ ውዕሊ ፕሪቶርያ እዩ ንብዙሕ ትግራዋይ ግልፂ ዝኾነሉ ማለት እዩ ኣብቱ ቀረባ ኮንካ ንዝከታተሎ ሰብ ግን ንሕና ናብ ሰሜን ሸዋ ኣብ ንግስግሰሉ እዋን ኣብ ደሴ ምስ በፃሕና እዩ ኣብ ደሴ ክሳብ ንኸይድ ምንም ዓይነት ናይ ውግእ ድኽመት ይኹን ምኹላኽ ኣይነበረናን ክሳብ ደብረ ብርሃን በሪ ክንበፅሕ ክሳብ ደብረ ሲና ኣዝዩ ብዝገርም ቅልጣፍ ኢና ንኸይድ ነርና ኣብ ደሴ ነይርቱ ሴንትራል ኮማንድ ጌታቸው ናይ ሴንትራል ኮማንድ ቃል ኣቐባሊ ነይሩ ሽዑ ጀነራል ጻድቃን ዝህቦ ዝነበረ መግለፂ ኢንፋክት ዶክተር ደብረፅዮን እውን ዝህቦ ዝነበረ መግለፂ ጌታቸው እውን ዝህቦ ዝነበሩ መግለፂ ምስ ቲቦር ናጂ ምስቶም ፃዕዱ ዝገብርዎ ዝነበሩ ኢንተርቪዋት ገለ ሪኢኻ ኣዲስ ኣበባ ምእታይ ናብ ዝናህር እዚ ፃዕዱ እርግፀኛ እዮም ኣሜሪካውያን ሰብ ስልጣናት ብልፅግና እውን ሳንጠኦም ገለ እናሓዙ ቦሌ ኢንተርናሽናል ኤርፖርት የጨናንቁ ከም ዝነበረ ያው ፍሉጥ እዩ ሰራዊት ሙሉእ ሓበሬታ ስለ ዘለዎ ናትና ሰራዊት ማለት እዩ ሃንደበት ግን ላው ከይንኸይድ ተኮሊፉ እቲ ነገር እዘን ሰለስተ ኢንሲደንስ እዚአን እየን ዘን ተርኒንግ ፖይንት ጌታቸው ካብ ውድቡ ላፍቶ ደንበ ናይ ጀነራል ጻድቃን ተሓውሽላ ኢለ ኣነ እውን ዝኣምን ናይ ቀረባ ሰባት እውን ዝፈልጡ ከም እዩ ብህዝቢ ግን ግልፂ ኮይኑ ዝወፀ ኣብቱ ውድባዊ ጉባኤ ኮይኑ ንምሁራት ወይ ከዓ ብደንቢ ልቶም ኤሊት ዝበሃል ከዓ ኣብ ውዕሊ ፕሪቶርያ ያው ጌታቸው ብደንቢ ብፃዓዱ ተሰሪዑ ንመንግስቲ ትግራይ ከፍርስ ንውድብ ሕወሓት እውን ጨውዩ ላብ ደንበ ብልፅግና ንክገብር ተልእኮ ተቐቢሉ መፅኡ ልብል እዩ ናተይ እምነት እውን ዘለና እቲ ሕንፍሽፍሽ ናቶም ማለት ነዚ ኣሚንካ ነዚ እዚ ሓቂ እዚ ሓሶት ክትብለሉ ትኽእል ኣይኮነን ግን እስከ ናብቲ ኔክስት ቶፒክ ናትና ንስገርና ሰሚዕኩም ናትኩም መደምደምታ ክትገብሩ ትኽእሉ ግን ተሓሸውየ ይቕፅል ኣሎ መንግስት ስለ ፕሬዚዳንት ኢሳያስ
የኤርትራው ፕሬዝዳንት ኢሳያስ አፈወርቂ ከሰሞኑ ከሀገራቸው ብሔራዊ ጣቢያ ጋር ባደረጉት ቆይታ ከኢትዮጵያ ጋር በተያያዘ በርከት ያሉ ጉዳዮችን ያነሱ መሆኑ የሚታወስ ነው። በሰሞኑ ቃለ ምልልሳቸውም ታላቁ ህዳሴ ግድብ የተገነባው ኢትዮጵያን ለመጥቀም ሳይሆን ግብፅን ለመጉዳት ነው የሚለው ይገኝበታል። ፕሬዝዳንቷን በስራ ላይ ያለው የኢትዮጵያ ህገ መንግስትም ኢትዮጵያውን ላለችበት የግጭት አዙሪትና ቀጠናዊ ውጥረትም አንዱ ምክንያት ነው ሲሉም ነበር ማብራሪያቸውን የሰጡት። ከዚህ በተጨማሪም በደቡብ ሱዳን የኤርትራ አምባሳደር የሆኑት ዮሐንስ ተክለ ሚካኤልም በቅርቡ አነጋጋሪ ነው የተባለው እንታይም ዝብሉ ዘለው ሕጅት ናይ ፕሬዝዳንት ሃገር ኤርትራ ዝገበሮ ኢንተርቪው ብፍላይ ድማ ብዛዕባ እቲ ሚሌኒየም ዳም ዝበሎ እሱ ኣይኮነን ድዩ እዩ ድዮም ክብሉ ደልዮም ኣነ ይርዳእንን እዩ ኣብቲ ታሪኻዊ ቦታ ተመሊሱ ኣብይ ኣሕመድ ኣብዚ እዋን እዚ ዝኾነ ስልጣን ኣይነበሮ ነዚ ፕሬዝደንት ኢሳያስ ዝዛረቦ ዘሎ ታሪክ ክፍፀም ከሎ ተዲኦም ንሎም ተራ ሰብ እዩ ነይሩ ተራ መንእሰይ ነይሩ ክኸውን ዝኽእል ስለዚ እቲ ርክብ ኣብ መንጎ ፕሬዝደንት ኢሳያስን መለስን ዝተገበረ ኣብ ግብፂ ዘጋጠመ ጌጋ ወይ እውን ሓሶት ክብሉሲ እንታይ ጭብጢ ስለ ዘለዎም እዩ እንታይ ኤቪደንስ ስለ ዘለዎ ኣየጋጠመን ክትብል ንመለስ ከይተሓቶ መለስ መይቲ እዩ ብሓፈሻ ግን ነይሩ ዲ ኣይነበረን ትሕቶ ካላርስቲ እዩ እታ ዘረባ ግን ኣብዚ እዋን እዚ እቲ ሚሌኒየም ዳም ዝበሃል ሓደ ካብቲ ናሽናል ኣይደንቲቲ ስለ ዝኾነ ንኢትዮጵያውያን ንዕኡ ዘቃልል ዘረባ ብኢትዮጵያውያን ብቐሊሉ ክርእይዎ ከም ዘይክእሉ ርዱ እዩ መንግስቲ ግን ነዚ ጉዳይ እዚ እንታይ ዓይነት መልሲ ሂብሉ ይኸውን ንዝብል እስከ ኣብዚ ከምኡ ድማ ነዚ ናይ ፕሬዝደንት ኣምባሳደር ኤርትራ ኣብ ደቡብ ሱዳን ዝበሎ ብፍጹም ክተሓሓዝ ዘይግብኦ ግን ኣፍኮርስ ከተሓዝዎ ኣሎ ምክንያቱ ኤርትራ ቃል ስለ ዘይትብ መንግስቲ ኣዝዩ ጥንቁቕ ስለ ዝኾነ ኣብቲ ዘረባናቱ ዝኾነ ይኹን ዘረባ ዝኾነ ኣምባሳደር ናይ ኤርትራ ትዊት ዝፀሓፈ ዲገለ ኩሉ ከም ሓደ ኦፊሻል መግለፂ ናይ መንግስቲ ድውሰድ እዚ ኸ እንታይ እዩ እንታይ ይብል ኣሎ መንግስቲ ኤርትራ ብስቕታ ስለ ዘብሎም ዘሎ እንታይ እዩ ሓሳብናቱ ናበይ ክኸይድ ደልዩ እናበሉ ስለ ዝርበፁ ነፍሲ ወከፍ ቃል ብምሉእ እዮም ዝጥቀሙሉ እዚ ነዚኣ እውን ንዓ ምሳት ተሓይዞም እዮም ዛረቡ የሆኑት ዮሐንስ ተክለ ሚካኤልም በቅርቡ አነጋጋሪ ነው የተባለለትን አንድ ቃለ ምልልስ ባደረጉበትም ወቅት በኢትዮጵያና ጠቅላይ ሚኒስትር አብይ አህመድ ጉዳይ የሚያነሱ መሆኑ የሚታወስ ነው። ይሄው በደቡብ ሱዳን የኤርትራ አምባሳደር ዮሐንስ ተክለ ሚካኤል ቃለ ምልልስ የኤርትራ ኤምባሲ ሚዲያ በተሰኘው ዩቲዩብ ቻናል ቢለቀቅም በአፋጣኝ እንዲነሳ ነበር የተደረገው። በትላንትናው ዕለት የውጭ ጉዳይ ሚኒስትር ቃል አቀባይ አምባሳደር ነቢያት ጌታቸው ሳምንታዊውን መግለጫ በሰጡበት ወቅት አንዱ ተነስቶላቸው የነበረው ጥያቄም ከፕሬዝዳንት ኢሳያስ የሰሞኑ አስተያየት ጋር የተያያዘ ነበር። አምባሳደር ነቢያት በበርካታ ቀጠናዊና ዓለም አቀፋዊ ጉዳዮች ወሃብ ቃል ናይቲ መንግስቲ ኢትዮጵያ ኣብ መግለፂ ኣብ ዝበሉ ዝነበረ ሓንቲ ካብቲ ዝቐረበትሉ ሕቶ ግብረ መልሲ ናይ መንግስቲ ኢትዮጵያ ብጉዳይ ናይዚ ቃለመጠይቕ ናይ ወይ መግለፂ ናይ ፕሬዝደንት ሃገር ኤርትራ ነቲ ጉዳይ ናይ ኢትዮጵያ ኣመልኪቱ ዝተዛረቦ እንታይ ግብረ መልሲ ናይ ኢትዮጵያ ዝብል እዩ ዘረባ ብዙሕ ግዜ ተዘራሪብናሉ ኢና ኣብዚ ኣብ ብፍሉይ ንኢትዮጵያ ክትፈርስ ኣለዋ ወይ እውን ኢትዮጵያ ንኽትዳኸም ወይ እውን ፋሕፋሕ ንኽትብል ኢንተረስት ኣለና ወይ ንኸም ንሰርሓ ኣለናን ዝብል ንፁር ዝኾነ ዘረባ እዩ ግን ኣገይን ንሳቶም ከምቲ ቃል ብቓሉ ክንዲ ምንታይ እቲ ናይ መንግስቲ ኤርትራ ኣብ ጉዳይ ናይ ኢትዮጵያ ፍርሰት ከም ዘይሳተፍ ዘሎ ከነፅርን ተፈተነ ንዓታቶም ብኸምኡ ክቕበልዎ ኣይደልዩን እዮም ዘለዎ ምክንያቱ ኣጀንዳ ስለ ዝኾነ ንዓታቶም ኤርትራ ነፂልካ ምርኣይ ነቲ ሓድነት ናይ ኢትዮጵያ ነቲ ውሽጣዊ ፀገም ናይ ኢትዮጵያ ስለ ዝሕግዞም ናይ ግድን እዮም የኤርትራ ግዳይ ክገብርዋ ከሪዮክም የስለምታይ ምዃንሱ በተነሱ ጥያቄዎች ዙሪያ ምላሾቻቸውን ከሰጡ በኋላ በፕሬዝዳንት ኢሳያስ ዙሪያ የተነሳላቸውን ጥያቄ ያለፉት ሆኖ ታይቷል። ጥያቄው ያልተመለሰ መሆኑ ተገልጾ በድጋሚ ቢቀርብላቸው ምላሽ የሰጡበት ሁኔታ አልታየም። ከዚህ ውጪ ቃል አቀባዩ በትላንቱ መግለጫቸው ከሶማሊያ ጋር በተያያዘ ሰፋ ያለ ማብራሪያን የሰጡ ሲሆን ቀጠናውን አፋጣኝ የሚመስሉ ጥረቶችን በሚያረግብ መልኩ ያሉ አካሄዶችን ስንከተል ቆይተናል። በርካታ ተንኳሽና ኃላፊነት የጎደላቸው ንግግሮች ቢሰሙም ለቀጠናው ሰላምና መረጋጋት ሲባል ኢትዮጵያ እንደቀደሙት ጊዜያት ሁሉ የራሷን ስራ እየሰራች ትገኛለች። ኢትዮጵያ ከሌሎች ስንታይ እዮም ዝብሉ ዘለዉ ብዛዕባ ኤርትራ ብዛዕባ መግለፂ ናይ ፕሬዝደንት ሃገር ኤርትራ ኣመልኪትኩም ናትኩም መልሲ እንታይ እዩ ናትኩም መርገፂ እንታይ እዩ ንዝበልዎም 2-3 ግዜ እኳ እንተሓተትዎ ጠቕላላ መልሲ ክብ ከም ዘይደለየን እቲ ናይ ኣብ ካልእ ጉዳይ እምበር ንጉዳይ ናይ ኤርትራ መልሲ ክብሉ ከም ዘይደለዩ እዚ ኸ እንታይ ዘርእየካ ስቲል ኣብ ናይ ቃላት ውርውር ኣንጻር ኤርትራ ብመንግስቲ ደረጃ ክኸዱ ድሌት ከም ዘይብሎምን ኣብ ዝሓለፈ ቅድሚ ሕደት እዋን እውን ንኣብነት መራሒ ናይ ግብፂ ናብ ኤርትራ ዝመፀሉ ግዜ እውን እንተኾነ እቲ ወሃብ ቃል ናይቲ መንግስቲ ምስ ኤርትራ ሕማቕ ዝምድና ኣይኮነን ዘለና የስ ዝምድናና ኣብ ዝበለፀ የለን ግን ዝምድናስ ኣለና እዩ ብምባል እዩ መሊሱ ነይሩ። ስለዚ ኤርትራን ኢትዮጵያን ወግዓዊ ናይ ቃላት ሕማቕ ቃላት ናይ ፕሮፓጋንዳ ውግእ እውን ክጅምሩ ድሌት የብሎምን። ነዚ ኩሉ ዝደፍእ ዘሎ መኒ እቲ ሚድያ እዩ። እቲ ሚድያ ብፍላይ ድማ ሚድያ ብወገን ኢትዮጵያ ምስ መንግስቲ ቀረባ ኢድ ኣለዎም ዝበሃሉ ግን ናፃ ሚድያታት ዝቁፀሩ ንኣብነት በዓል እዚ ሕጂ ስምዕዎም ሻዕቢያዎች በጣም ተናደዋል። ለምሳሌ ትላንት በሚገርም ሁኔታ ለምሳሌ ያናደዳቸው ንግግር ወፍ
አንደኛ የኤርትራ ማለት የወያኔ ሰራዊት ትጥቅ እየፈታ መጣ። እሱ ያናዳቸዋል። ለዛ እኮ ነው ፕሪቶሪያ ስምምነት የሚቃወሙት። ሰራዊት ትጥቅ እየፈታ መጣ። እሱ ያናዳቸዋል። ለዛ እኮ ነው ፕሪቶሪያ ስምምነት የሚቃወሙት። እንደ የኢትዮጵያን የሰላም ስምምነት አንተ ትቃወማለህ። እንታይ ጅድ እዚ ዘረባ ዘሎ ሂነውስ ናይ ውዕል ፕሪቶሪያ ምፍራሙ ትግራይ ሰራዊት by the way ኤርትራ ትግራይ ሰራዊት ዕጥቂ ደይ መፍትሑ እዩ ዘስግኦ ነይሩ እምበር ትግራይ ዕጥቂ መፍትሑ ከስግኦ ይክእልን ኢትዮጵያ but the problem is እንታይ እዩ እቲ ሳይኮሎጂ ክርዳና ክኽእል ኣሎ ዲኮድ ክትገብረለካ እቲ ፕሮፓጋንዳ ናቶም ከቢድ እውን ኣይኮነን እንድዩ እንታይ ክገብር ዝፍትን ዘሎ ናይ ኢትዮጵያ ውሽጣዊ ፀጋም ምክንያት ናቱ ኤርትራ ምዃና ክሸይጥ እዩ ዝፍትን ዘሎ ስለምንታይ ይጠቕሞ ዝኸ ነቲ ሓድነት ናይ ውሽጢ ኢትዮጵያ ንምሕላው ናይ ደገ ፀላኢ ክትረኽበሉ ክትክእል ኣለካ ግብፂ ዝብላ ኣሎ ግብፂ ግን ርሑቕ ስለ ዝኾነ ክትዛረበሉ ይትኽእል ኢኻ ኤርትራ ግን ታሪኻዊ ምትእስሳር ስለ ዘለዋ ሓደ ኣብ ደገ ባሕሪ ናትናዩ ሓሰብ ናትናዩ ሽሕ ግዜ ተዛረበ እዩ ተወሳኺ ኤርትራ ነዚ ሕጂ ኣብ ውሽጥና ዘሎ ፀገም ትፈጥረና ዘላ ብምባል ነቲ ፀገም ናብ ኤርትራ ክሸጦ ነቲ ፀገም ናትካ ውሽጣዊ ፀገምካ ዘሎ ናብ ኤርትራ ጌርካ ኣሰጋጊርካ ግዳይ ናይ ኤርትራ ናይ ምግባር እዚ ኸዓ ነዊሕ እዋን ዝረኣናዮ ዝደጋገም ዘይወድቕ ፋሽኑ ብኦም ማለት እዩ ተደጋጋሚ ዝጥቀሙሉ እዩ ስለዚ ኣገን ክንጥንቀቕ ክንክእል ኣለና መንግስቲ ኤርትራ ስለምንታይ ዕጥቆም ፈቲሖም ስለምንታይ ከምዚ ገይሮም ዋላ ሓንቲ መግለፂ ኣይሃበን ኣይተዛረበን ምንቅስቃሳት እውን ኣይረአየን the issue for them is ውዕል ፕሪቶሪያ ዘይተግብርዎ ኢሉ መጀመርያ ናብ ኣምሓራ ናብ ፋኖ ውግእ ከይጀመርካ ውዕል ፕሪቶሪያ ዘይተተግብር መጀመርያ ኢሉ ኣብቲ መግለፂ ናቱ ውዕል ፕሪቶሪያ ናይ ትግራይ ዕጥቂ ክፈትሕ ኣለዎ እዩ ዝብል ነይሩ ዲስ ኣርማመንት ማለት ዲዲኣር ዝብልዎ እቲ ሰራዊት ናይ ትግራይ ዝነበረ ዕጥቂ ክፈትሕ ኣለዎ ንዑ ከይገበረ ኣቢ ግን ነቲ እሱ ከምኡ ኢሉ ከሎ ኣብ ልዕሊ ፋኖ ኣብ ህዝቢ ኣምሓራ ዝገበሮ ናይ ውዕል ፕሪቶሪያ ከምዘይ ትግበር ዝገበሩ ናይ ውዕል ኣብ መንጎ ፋኖን ኣብ መንጎ ፈደራል መንግስትን ዘሎ ዳ እምበር መንግስቲ ኤርትራ እንታይ ስለ ዝገበረ እንታይ ምንቅስቃስ ኣርዩ ድሕሪኡ ተዛሪቡ ድዩ ስጉምቲ ድዩ ወሲዱ nothing but you still have to blame ንኤርትራ ክትከስስ ኣለካ ከተፀልም ኣለካ ምክንያቱ ቡ ጌርካ ኢኻ ሓድነትካ ከተውሕሶ ምክንያቱ ሓደ ናይ ኢልካ ዝሰምዓካ ሰብ የለን ኣብ ኢትዮጵያ ሓድነት ናይ ህዝቢ ኢትዮጵያ ኢልካ ዝሰምዓካ ሰብ የለን ኢትስ ጆክ ንዖም ጆክ ኣብ ኢትዮጵያ ኣምሓሩ ንኣብነሲ ኦሮሞን ንሕናን ሓደ ሓድነት ኣለና እንተኢልካዮም ክሰምዑካ ይኽእሉ ብድሮናት ዝጭፍጭፍዎም ዘለዉ ባይ ዘ ወይ ኣብዚ እውን ሓደ ሪፖርት ወፂ ነይሩ እዚ ሪፖርት እዚ ኣብ ኤርትራ እንተዝኾን ካልእ ርእሲ ምኾነ ነይሩ ኣብ ኢትዮጵያ ብቲ ግፋ ክሳብ ደቂ 11 ዓመት ይግፈፉ ከም ዘለዎ ዝገልፅ ኣብቲ ናቶም ሚድያ ወፂ ነይሩ ስለዚ እዚ ከምዚ ክኸውን ከሎ እቲ ሰብኣዊ መሰላት ናይ ኢትዮጵያ ሂማን ራይትስ ካውንስል ዝበሃል ዘሎ ዝበለ እዩ እንታይ ዝብል ዘሎ ብዙሕ ሰብ ይግፈፍ ከም ዘሎ ኣብ ክልል ኦሮሚያ እዩ ዝኻ ሳብ ደቂ 11 ዓመት ይግፈፉ ከም ዘለዉ were coerced into paying between 20 to 100,000 ብር secure release of detainees ስለዚ እቶም ተታሕዙ ድማ ካብቲ ተታሒዞሞ ዘለዉ ንክወፁ ካብ 20 ክሳብ 100,000 ብር ክኸፍሉ ይግደዱ ከም ዘለውን ዝገልፅ ሓበሬታ እዩ so the findings based on the investigation conducted from November ኣብ ወርሒ 11 ካብ 13 ክሳብ 29 ኣብ ዝተገበረ ኣብ እስር ቤታት ናይ ኣዳማ ብሽፍቱ ጅማ ከምኡውን ሻሸመነ ዝተገበረ መፅናዕቲ ካብኡ ዝረኸብዎ ኢና ካብኡ ዝረኸብናዮ ዝብል ዘሎ እዚ እንታይ ዘርእየካ ዘሎ እዚ ነገራት እዚ ንኢትዮጵያ ገላዲ ክትገብር ድዩ ገለ ንክትገብር ገለ ፀቕጢ ምፈጠረ ነይሩ ግን የለን ኣብ ኢትዮጵያ the government can do whatever they want እቲ ኮምፕሌን ምግባር ግን ናብ ኤርትራ ዘቕንዐ እዩ ቀፅል እዩ ጠላት ተላላኪ ይሆናል ምክንያቱም የኢትዮጵያ ስኬት ለሱ ውድቀት ከሆነበት ሻዕቢያ ምን ያደርጋ መሰለህ ለየትኛውም የኢትዮጵያ ጠላት ተላላኪ ሆኖ ይመጣል አንድ በለኝ ሁለተኛ የባንዳዎች ላኪ ይሆናል የጠላት ተላላኪ የባንዳዎች ላኪ ኪኪኪ ሻዕቢያ ኪ ማለት ነው ገብቷል የምለው ሻዕቢያ ምንድነው የጠላት ተላላኪ ነው ለምሳሌ የግብፅ ተላላኪ አይደለም አይመስሏችሁ ነው ተሳስታችሁ ነው እንዲሆናችሁ ይላል እኮ መጥቶ እንታይ ዝብል ዘሎ ኣገን ታንብላ ፀናሕና ኢና ሻዕቢያ እታ ናቶም ሓባል በልያ ከይተቐድመክን ድዩ መጋበርያ ካብ ጥንቲ ክሳብ ሎሚ መጋበርያ ዝኾነ መንግስቲ ናይ ኢትዮጵያ መንግስቲ እዩ they know it ንሱ ኣገለ ፖይንት ይዛረብ ነይሩ እዩ መጋበርያ መንግስቲ ናፃ ዝኾነ መንግስቲ ከም ዘይብሎም ፖሊስ ናቶም ንክገብሩ ከም ዘይክእሉ ከም ዘይፍቀደሎምን ዲፕሎማት ናቶም ክንደይ ግዜ ክዛረቡ ሰሚዕና ኣለና ስለዚ ናትካ
ወየትናታ ንሓማታ ከም ዝበሃል ንኤርትራ ከተልግበላ ክትክል ኣለካ ከምኡ ድማ ነታ ውሽጦም ዘሎ ፀገማት ናይ ኤርትራ ኢድ ከም ዘለዎ ጌርካ ድማ ክሸጦ ኣለካ this is all by design ንቐፅል እስከ ስነ ጥበባውያን ናይ ሃገርና ኣብ ኣዲስ ኣበባ ዝቕመጡ ኣዝዮም ብሉፃትን ንፉዓትን ኣትዮም ኣለዉ ንዓሰብ ዳንኤል መለስ ዝርከቦም ተዋሳኢ ብሉፅ ተዋሳኢና ማቲዎስ ኣዝዩ ሓያል ደራፊና ሃኒ ጊታር ሄኖክ ኦርጋኒስቲ ካልኦትን ሕዋትና ብሓፈሻ ከዓ ካልኦት ሕዋትና ከባቢ 5-7 ዝኾነ ኣውቶቡስ ሙሉእ ንዓሰብ ኣትዮም ኣለዉ ሰዓት እዚ ኣነ ክብል ደልየ ዘለኹ ማለት እዩ ኣብዚ ናይ ሕዋትና እዚ ገለ ስነ ጥበባውያን ገለ እውን ሸቋጦ ሞባይል ዓፂኹም ኮፍ ኢልኩም ዘለኹም ኣለዎም ተግባርኩም ትፈልጡ ኢኹም እዞም ሰባት እዚኦም ዝብለኩም ዘለኹ ገንዘብ ከነውፀኩም ኢና ኢሎም ንገሊኦም 60 ንገሊኦም 40 ንገሊኦም 70 መጠኑ ካልእ እውን ሓፍ ክብል ይኽእል ብጣዕሚ ክትሕት ይኽእል ገንዘቦም ከነውፀኩም ኢና ሃቡ ሰብ ንረኽበኩም ኢና ኢሎም ገንዘቦም ተቐቢሎም ሞባይል ዓፂኦም ጠፊኦም ኣለዉ እዞም ሰባት እዚኦም ገለ ሽምኩም በፂሑን ኣሎ እቶም ከምዚ ዝገበርኩም ብጣዕሚ ደይፅበየኩም ሰባት መፂኑ ኣሎ ገሊኹም በቃ ፍሉጣት ኢኹም ኣብዚ ማስ ሜድያ ፍሉጣት ይቕረታ ሶሪ 300 ዝኾኑ ናብ ኢትዮጵያ ተመሊሶም ኣለዉ ናብ ኤርትራ ተመሊሶም ኣለዉ ናብ ዓዶም ባዕሰብ ገይሮም ተመሊሶም ኣለዉ ዝብል ዘረባ ነዊሕ እዋን ቀፂሉ ኣሎ ስለዚ እቲ ጉዳይ እንታይ እዩ እዚ ኩነታት እዚ ነቶም ተመሊሶም ዘለዉ ንዓዶም እዮም ተመሊሶም ኣብ ካልኣይ ኣይኮነን ተመሊሶም እቲ ኣብ ዓዲ ዘሎ ድማ ብዝኾነ ይኹን ፕሮፓጋንዳ ክትስደድ ትሓስብ ዘለኻ ዶንት ዱ ኢት ኣብ ዓድኻ ኮፍ በል ኣብ ዓድኻ ይሕሸካ ኣብዚ እዋን እዚ ስለዚ ፅቡቕ ይመፅእ ኣሎ ተስፋ ምግባር የድሊ ብተስፋ ሰብ ዝነብር ኣብዚ እዋን እዚ ድማ እቲ ኢትዮጵያ ኣብ ፈቆዶ እስር ቤታትን ብገለን ሸኮለን ዘብልዎም ዝነበሩ ንዓዶም መሊሶም ማለት ዳትስ አ ጉድ ቲንግ እዚ ሓደ ነገር እዩ ኣብ እስር ቤት ካብ ምንባር ካብ ዝኸፊ የለን ስለዚ ኣይ ሆፕ እዚኦም ሰባት እዚኣቶም ድማ ፅቡቕ ሪሃቢሊቴትድ ክኾኑ ኣብቲ ኢንተግሬትድ ክኾኑ ብሓፈሻ ኣብ ኢትዮጵያ ዘሎ ኩነታት ነዚ ይመስል ሓንቲ ቪድዮ ክበኩም እስከ ኣብዚኣ ለንቀነ ሰማዕኳ ኣብዚ ናይ ኣቦና ሰለሞን ድራር ትምህርቲ ይሰምዕ ነይረ ሕጂ ብምንታይ ከምፃልኩም ደልየ ዘለኹ ኣብዚ ደገ እንታይ ክብሉ ሰሚዐ ኣለኹ እዛ ኩላ ነዚ ወለዶ ዘበላሸወት ኣልደመልድብ ስደት ዘላ ማለት እዩ ተጋደልቲ ናብ ባህልቲ ገለ ባህልቲ እንታይ ክብሉ ሰሚዐም ኣለኹ ዕለት 24 ኣስመራ ክእቶ እንከሎ ፕረዚደንት እስያስ ኣብ ኣኼባ ኣብ ደገ ስለ ዝነበረ ደው ኢሉ ኣስመራ ከይተኣቱ ኢሉ ነቲ ዝግስግስ ነበረ ሰራዊት ኤርትራ ኣይትእተውን ኣስመራ ኢሉ ደው ኢሉሎም ነይሩ ኢሎምሲ ኣብዚ ኮይኖም ዘውረይዎ ስለ ዝዘኮርክ እየ ሕጅታ ኣረስ ጥንቅብ ዘብለልኩም ዘለኹ ስለዚ ካብዚ ዳኻ ትመሃር ደይ መደይ ኢልካ ከም ሰብ ከም ውልቀ ሰብ ንፕረዚደንት እስያስ ካብ ህዝብን ታሪክን ኤርትራ ንምንፃሉ ዝተገበረ ፃዓር ማርያ ከም ዘይብሉ ሰውራ ኤርትራኻ ብሓፈሻ ናይ ብሓቂ ሓደ ኤርትራዊ ሰውራ ከምዘይ ነበረ ንምምሳሉ ዝግበር ፃዕሪ ማለት እዩ ብዙሕ ምንባሩ ኢኻ ትርኢ ሕጂ እቲ ናይ ብሓቂ እንታይ ንሪኦ ዘለና ኣብዚ ናይ ሰለሞን ድራር ትምህርቲ እቲ ኣኼባ ንዕለት 27 ምንባሩ ሰራዊት ኤርትራ ከዓኒ 24 ኣስመራ ከም ዝኣተወ ስለዚ ንሕና 24 ድሕሪ ኣስመራ ኣቲቲ ገድሊ ህዝቢ ኤርትራ እቲ ቆፀራ 27 እዩ ነይሩ እቲ ናይ ዓለማዊ ርክብ ማለት እዩ ናይ ህዝባዊ ግንባር ህወደግ ናይ ደርጊ ስለዚ ኣቐዲሙ ሰራዊት ኣስመራ እውን ኣትዩ ኣሎ ተዘገርም ማለት እቶም ሓሰው ተኽፈሽሉ ከለዉ ሕጂ ነዚኣ ክዛረብ ከሎ ምስ ሰማዕኽዎ ንሱ ምዚኣ ነፃፂር ይኮነ ተዛሪቡ ንሱ ታሪክ እዩ ዝምህር ነይሩ ነዚኣ ምስ ወሰድኩ ኣነ ግን እቶም ሓሰው ተቐጅል ኢሎም ንከለዉ ማለት ብሓፂሩ ንፕሬዚደንት እስያስ ፀረ ናፅነት ኤርትራ ንምምሳሉሲ ዘይተዘረበ የለን እቲ ብሓባር ክንዓቢ ኣብ ቆጠባዊ ጉዳያት ዝበሃል ምስ ኢትዮጵያ ናብ ናይ አንድነት መልክዕ እንዳሽረፉ ባዕላቶም ማለት እዩ ንሰላም ኢልካ ዝዝረብ ዘረባታት ባዕላቶም እንዳሽረፉ ንኣብነሲ ባሕሪ ክጥቀም ትኽእል ኢትዮጵያ ዝብል ዝነበረ ናይ 3 ዓመት ባሕሪ ንኢትዮጵያ ሂብዋ ተባሂሉ ተተርጉሙ እዩ ሓደ ኣብነት እዩ ሕጂ ሰንበት 10 ሕጂ
بعد مسمع حقوس أبزي كوينام زقبروا فدريشن برنا صنت አይደልን ኢሳያስ ዝበሃል ትምህርቲ በሞሎም ዘማ ኣብዚ መጽያ መጽሐፍ ተጻሐፈ በዓል ተስፋይ ተምነወር ሓትብሎ ገለት ብሎ ማልያ ዘይብሎም ሰብቀ ሕንቲ ሃዳምን ሃዳሚ ነዚ ወለዶዚ እዚ ወለዶዚ ኮል ሓንቲ ገጋ ዝበሃል ይብሉ ኣብ እምሩ እንታይ ገይሩ ቆፂርዎ ዓበይቲ መራሕቲ እዮም ነይሮም ክሕስቡ ይከሉን እዮም ተጋደልቲ እዮም ክሕስቡ ይከሉን እዮም ከምዚ እንዳበለይቲ እምሩ ቀሪፅዎ ስለዚ ይፈልጡ እዮም ስለዝፈልጡ እዮም ዝነግሩን ዘለው እንዳበለ طعم زبقتي حسابيا ولد برهان بحكي تنقرات تمليسكا خصهم خلغا ابزع بوتاتات ابي كم زدقعوا تمنسي كمي بوتاتات يدقعوا كم زنبرو باي ديزاين بالدعمي برق تشرح له مخانو اي خاطري لذي نزد ما مسغزيه زي من سعته لان دحرنا وحوان نتسب كبر حلو جمير له نغطل ابزي حنتنا مودات سبورت كابزي هبنا وح غير نيره بت اسران 4 حدار بزهار برتوع نفاسن بردن زتحوسو حيال زناب 12 زورياتات مسترفو زتقارص ناي عبيتي ناي دق تبعتي وددر تمال سنبت حد تحساس داغماي ابستخايدلو ابال غانتاس بكو ملكياس ماكله ابناي موداتا زوريا كم مقرادم تموليو بموصا بزي تقاصاصي بمعوات شامبيون قددم بشكليتا زوبا ماكل 2014 كوينو ابتي اب قندي ጎደናታት አስመራ ዝተካየደን 16 ዙርያታት ኣብ ዝሸፈነ ናይ 176 ኪሎ ሜትር ናይ ጽርግያ ውድድር ሚልኪያስ ኣብ ሰዓት 41.8 ኪሎ ሜትር እናተሓንበበ ንውድድሩ ብ4 ሰዓት 6 ደቂቃን 18 ካሊትን ብምዝዛሚው ተዓዊቱ ኤቨን ረዳይ ካብ ጋንታ አስቤኮ ካልኣይ ሄብሮን ብርሃነ ካብ ጋንታ ሰንበል ድማ ሳልሳይ ደረጃ ሒዞም ብጋንታ ድማ ጋንታ አስቤኮ ንጋንታታት ደንደንን ኤሪቴልና ከቲላ ጎብለል ኮይና ዝሓለፈ انتنا ندرز لنا ناي بحق زحقس ولد من اسياتنا يرترا ابتي يرترا زغبرو زلو وددر زخا حدشت بينيام حدش هينوك حدش مرهاو قدوس حدش ناتنايل حدشتي تودادرتي كمعبلوا لنا مخانم امانيل غرزغير حدشتك مصونا مخانم كابزيو بينا ندري ناي بحق زحقس ابزيا كن حنت زانتا سمعني رت كسمعوا كل حصنسن سنترابيتاو حوسن صلح مرهاو قدوس كا نمجمره غزي اب هيوتو تسفا كلبتو كيبا قاق وادا درلا صنع امريكاي كانتو اي اف اديوكيشن اسمباد ملختي مزيوا مستاب ملك علبون انمار كمتي اول قوي هوت نايمر هاو قدوس اتابلت ورحا نيرا ازي خنبر مستاب ملك علبون انمار خاطو منابرتو قد كون صباحا بعلت بيتو هيرمون حيل كله كابتا كلبتو كيبا قاق وادا درلا صنع امريكاي كانتو اي اف اديوكيشن اسمباد ملختي مزيوا ام كل حصنسن سنترابيتاو حوسن صلح مرهاو قدوس كا نمجمره غزي اب هيوتو تسفا زقرص اكاطام رخبه مرهاو قدوس نلعلي 10 عمتات يوزي مقراس كان يولد تورنتات كيف خورل بدرجه بروفيشنال على رمي توداديرو ماليزات دايمنشن داتا اسنا كازاخستان اي اف اديوكيشن كالوت كانتات دبيسوقا عبيت عوده صحافه على رمي نيرو مرهاو قدوس بزحي او نيكران تور ودرات كاب ايرلند على دمتي او قدم درجه سرعه على رميو بفلاي افول تسبانيا زادان تاب سمعكوا ناي بحكي تقريبا مرهاو قدوسي تاك اي اف اديوكيشن تبهال كلب زنبرت معلت مرعونا فلوتو خلو عبي سقمتنا هيوتو كغبر ناخدنا فلوتو خلو زخونه سقمت كاينه غبر تقيلوم صنيهم كالك انتاتنا دليو سقيلوم صنيهم حدارو مزغبري ابتالاس ساعات مزبصحت كونتراتناتو كم زي قصلن مسوم كم زي قصل بوتا كم زي بلوم غيرو مرد زيس حسدنا طراي زبلانه حسدنا حنجن املاكا ناتو منقد سلز فطرلو مرهاوي حدا كابتوم عبيتي اتلتاتنا يرترا ابزي چانل زي ما انترفيو زغبر كله سلازخونكو بقرب زفلطه سبي ناي بحكي دس بلني بلحت وداداري انا زفلطكو مرهاو قدوسيو خالك نغراي دلينه كاب كلهم تودادرتنا يرترا مساي ستوك ماركت تماهيرو كريبتو تماهيرو بتخكل منقد انفست زغبره حدا سب انتول توداداري مرهاو قدوسيو and I know كن منتاي incredible growth كغبر كم زغل معناتو ازي بلح حساب سلازخونه مرهاوي توم كالو تايفلطبني بقربا بوددروم يفلطبت مرهاوي is a very intelligent person so اجي ريناينا كمان اذا بدهم سمعوا تسفا قرر زيكونه حف كفيلو منال بعد كابتور لتور تحت ورديلو ناب كونتيننتال درجه جن ابع عوتاتا مزغيبو تجرما تمليسو امنا وورلد تور كلاب ماتيلو ويل دان مرهاوي عزيز خر عزيز دس بلاكا بحرنا سبورتنيا زلو كاب سبورت وچي دما حنقول اب كالو ونك اتو زخل سب بالعزل وسب مرهاو قدوس منال بديت فلتو تكون تقولهم انا قلنا وين انترفيو مسوس لزغبركم انترفيو مسمعوا مرهاوي بتاع مستوى على سبيو ازي زغاطمه بده دما سعيرو بموصو بتاع حقوس تسمعني نايلومي ارستي ابز كودي بدوتا زي بالهيوت يلن
لايك جبروا سبورت جبروا نزل ملغتنا بكلام محلالفو دقفكم هاي توحدوا نابلكم زادر فقدتكم صحافي اسمي أخلين نتنتكي يوكت بدمي هاجرين بارم تفكري عيس كنجري مساق فقري علو خبري بنوات وقلبت بفتت بنبرت قدمي زحالفون مواسرت لاشتوق العبي هاجري بخالي مفكرين عقي فلت بقلي هاجرين بارم تفكري عيس كنجري مساق فقري علو خبري مرزي فقرخي وشتو زبربرو سمع بعوتانو سكزمرو متعرو سئلة فقرخي حيلو مأتهم تمرت يوم كما يكون يخونو هاجرين وارم تفكري عيز قري مساق فقري علو خبري ليلة لا